ሕራይ፣ ሕጂ ሓንቲ ሲናርዮ ክንፈጥር፣ ዮርዳኖስ ሓፍተይ፣ ሓንቲ ዝኾነት ኣብነት ክንፈጥር ንበል። የማነ ገብረኣብ ከም ኣመሉ ወይ ናይ ህግደፍ ኣባላት ከንቅሕ ኢሉ ወይ ገለ ዝኾነ ሓላፍነት እዝንዝን ግበሩ ክብል ተወሳኺ ሓላፍነት ክህብ ኢሉ እንተ ዝመጽእ ኣብ ዝኾነ ቦታ እሞ እንተ ዝተሓዝ ኣብ ሓደ እንዳ ፖሊስ ኮፍ ኣቢሎም እስከ እቲ ክትሓትዮ ትኽእል ሕተትዮ እንተ ዝብሉኺ ንዓኺሲ በቃ ዳርን ግንባርን ኣራኽብ ኣቢሎም እንታይ ምሓተትክዮ? እንታይ ምበልክዮ ንየማነ? ጀስት ዋላ ንዓይ እሞ የማነ ጌርካ ሕሰብኒ፣ ተታሒዘ ኣለኹ፣ ብፖሊስ ተታሒዘ ኣለኹ። እስኺ ብርሑቕ ሓቲትኪ መልሲ ኣይወሃበክን እዩ ነይሩ፣ ሕጂ ግን መልሲ ክበኪ እየ። እንታይ ኢልኪ ምሓተትክኒ ንዓይ? ኣነ ኣሳሪ ጌርካ ሓሲብኪ ማለት እየ። መጀመርያ ናጽነት ማለት እንታይ ማለት እዩ ምበልኩ። ናጽነት ማለት እንታይ ማለት እዩ ምበልክዎ። ካልኣይ ነገር ከዓኒ ብዛዕባ እዞም እሱራት ኣሕዋትና ከዓኒ ኣበይ ከም ዘለዉ ክትምልሰ ትኽእል ምበልክዎ። ምክንያቱስ በዓል ዳዊት ስኒ ነቶም ብኣፎም ተታሒዞም ዝነበሩ ኣፍ ንክኾኑ ኢሎም እዮም ኣብዚ ኩሉ ጸገም ኣትዮም ዘለዉ። ስለዚ ሲ ናጽነት ኣበይ እዩ ዘሎ? እቲ ናጽነት ናህና ኣበይ እዩ ዘሎ? እቲ ቤት ፍርድና? ስለዚ በቃ ማለተይ ስኒ ከምዚ ከቢድ እንድዩ፣ ግን ኣበይ ኣለዉ ኢለ ምሓተትኩ። ኣበይ፣ ንምንታይ እዮም ስዋኣትና ተሰዊኦም ናጽነት ኣምጺኦም? ንምንታይ ካልኣይ ግዜ ባርነት ኮይኑ? ማለት ሲ እቲ ኩሉ እቲ ህዝቢ ዝወፀስ ናጽነት ይመስለኒ። ስለዚ ሲ ናጽነት ኣምጺኦም ክነሶም ሲ ናጽነት ግን የለን። ስለዚስ ኣበይ ኣሎ እቲ ናጽነት ምበልክዎ፣ ምሓተትክዎ። ኣሎ ድዩ ናጽነት? የለን። መጺኣ ድያ እታ ናጽነት ከም በልክዎ። ብሓቅስ ናጽነት መጺኡ ድዩ ዋላስ ኣብ ትሕቲ ደርጊ ኢና ዘለና ምበልክዎ። ናይ ብሓቂ ከዓ ንሕና ኣብ መግዛእቲ ኢና ዘለና። ንሕናስ ኣብ ግዜ ደርጊ ኢና ተወሊድና፣ ግን ከምዚ ስቅያት ርኢና ኣይንፈልጥን ኢና። ጸላኢና ከሎ ክነሱ ከምዚ ግን ኣይተሳቐናን። ስለዚ መጺኣ ድያ ናጽነት ዋላስ ዝሓልም እየ ዘለኹ ምበልክዎ ኣነ። ዋላስ ኣይመጸን እቲ ናጽነት? ኣበይ እዩ ዘሎ እቲ ናጽነት ኤርትራ ምበልክዎ። እዮም ተሰዊኦም እዞም ኩሎም ኣሕዋትና ምበልክዎ። ስለዚ ኣነ ኣይ ቲንክ ከምዚ ምሓተትክዎ መስለኒ። ቴንክ ዩ ሓወይ። ጽቡቕ። ሕራይ ዮርዳኖስ ሓፍተይ፣ ኣይ ቲንክ ጽቡቕ ሕቶ እዩ። እሱ ኩላና ንሓቶ ሕቶ። ኣነሲ ዳዊት ሓወይ መዓስ ኢኻ ተውፅኦ ትብሊ ጥራይ መሲሉ፣ ንስኺ ግን ክንዮ ሓሊፍኪ ጀስት ስለምንታይ ናብ ከምዚ ኣቲና፣ ነፃነትና ኣበይ ኣሎ? ናይ ዳዊት ጥራይ ዘይኮነ ሲ ንኩላህና ኣብ ገሃነብ ኣእቲና ዘሎ ኣገዛዝኣኹም ሲ እቲ ነፃነት ኣበይ ኢኹም ደርቢኹሞ መፂኹም ዝብል ሕቶስ ምሓተትክዎም ኢኺ ትብሊ ዘለኺ እሞ ኣይ ቲንክ ፅቡቕ ሕቶ እዩ። ናይ ኩላህና ሕቶ ኢኺ ትሓቲ ዘለኺ። ሕራይ እሞ መቸም ቅድሚ 19 ዓመት ብውሕዳት ጋዜጠኛታት ኢና ንሓምም ነርና። 20 ኮኑ ዋላ 15 ኮኑ ጋዜጠኛታት ተኣሲሮም ጉድ ንብል ነርና። ከመይ ገይሩ ሓደ ስርዓት ክንድዚ ዝበዝሑ ሰባት ይኣስር ንብል ነርና ጋዜጠኛታት። ዋላ ሕጂ እውን ብምእሳር ጋዜጠኛታት ኤርትራ ዳርጋ ካብተን ቀዳሞት እያ ዘላ። ልዕሊ እዚ ኣባላት ባይቶ፣ ሚኒስቴራት፣ ላዕለዎት ወታደራውያን ሓለፍቲ እውን ምስኦም ተኣሲሮም። እዚ ኣብቲ ሰዓት እዚ ከመይ ገይሩ ከምዚ ክገብር ክእል ሓደ ስርዓት ንብል ነርና። ሎሚ ድሕሪ 20 ዓመት ነቲ ናይ ሽዑ ኩነታት ክትግምግምዮ ከለኺ ሕጅን ከመይ ትርእዮ? እቲ ኩነታት እቲ ዶ ይሓይሽ ነይሩ ትብሎ ዋላ ዘለናዮ ኩነታት እሱ ዘምፅኦ ሲ ሳዕቤን ኣሎ ዶ ትብሊ ዋላ እሱስ ጥራይ ከምኡ ኮይኑ እዩ ሓሊፉ ትብሊ? ከመይ ትግምግምዮ እዚ ናይ ሕጂ ዘለናዮ እዋናት? ማእሰርቲ፣ ከልበትበት ምባል፣ ኮታቲ ኩሉ ህልው ናይቲ ሃገር ከመይ ትርእዮ? ናይ በዓል ዳዊት ፍትሒ ዘይምርካብ ሲ ነዛ ሃገር ጠቒምዋ ዶ ጎዲእዋ? ብኸመይ ትግምግምዮ? እስኪ ኣብኡ ምናልባት ክትገላ ትብልና እንተኽኢልኪ። መጀመርያ ኣነ ናጽነት ኣይመጸን ኢለ እየ ድሓስብ። ካልኣይ ነገር ከዓ ነዚኦም ፈለጥናዮም ማለተይ ናፅነት እዩ ኢልና ተሓጒስና እምበር ካልእ ስራሕ እዩ ነይርዎ። ካብ መጀመርያ ክሳብ እዚ ሕጂ ዘለናዮ ሲ ኣየናይ ዓመታት እየን እሞ እተን ጥዑም ዓመታት ዝነበርናየን ክንብለን ንኽእል? ኣይዝክሮን እየ ከማን ኣነ። ምክንያቱ ናፅነት ኣይመፀን እየ ዝብል ኣነ። ኣይመፀን ናፅነት። ኣበይ ኣሎ ናፅነት? ወላ ሓንቲ ዝሓይሽ ነገር የብሉን። ባዕላዊ ስለ ዝተኣሰሩ ጥራሕ ደይኮነስኒ ኩሉ ኩሉ ክትሪኦ ከለካ እዚ ሰብኣይ እዚ ሲ ነቶም ምስኡ ዝተጋደሉ እንዳጥፍኦም እዩ መፅዩ። እንዳጥፍኦም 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 መፅዩ ጎብለል ኮይኑ ተራእዩ ማለት እዩ። ስለዚ ሲ ንዓና ናፅነት ሲ ዋላ ሕጂ ኣነ ክሓስቦ ከለኹ ብስድራይ ዋላ ብናተይ ክዛረብ ተኮይነ ሲ ንዓና ናፅነት ጎዲእና እምበር ወላ ሓንቲ የለን። ምክንያቱ ስድራና ቀቲሎምልና እዮም እዚኣቶም። ብጣዕሚ እዩ ፀሊእና። ናይ ዳዊት ምእሳር ንዓና ሲ ፀሊእና እዩ። በቃ መግለፂ ከማን የብለይን። ስለዚ ሲ ናፅነት ኣይመፀን እየ ዝብል ኣነ። ኣይመፀን ናፅነት። ወይለኦም እቶም ስዋኣትና። ናፅነት ዝበሃል የለን። ናፅነት ዝበሃል ንሕና ዝዓበናሉ ግዜ ጥራሕ፣ ኣብ ግዜ ኣብቲ መግዛእቲ ከሎና ሽዑ እዩ ናፅነት ነይርና ንዓና፣ ዋላ ፀላኢና ኮኑ። ስለዚ የለን እየ ዝብል ኣነ። Thank you። ሕራይ፣ ደሓን፣ ፅቡቕ፣ ሕራይ። ምናልባት እዚኣ ብጌጋ ንዘሽርፍዋ ሰባት ከ ደርጊ ምሓሸና ኢላ፣ እዚ ስርዓት በቃ ምስ ነፃነት ሃገር ኣወዳዲራ ኤርትራ በቃ ኣብቲ ናይ ቅድም እንተትኸውን ምሓሻ ኢላ መግዛእቲ መሪፃ ኢሎም ነዚ ሓሳብኪ ክልውጥዎ ንዝቃለሱ ሰባት ወይ ከምኡ ዓይነት ተንኮላት ንኸርእዩ ሰባት ከ እንታይ ትምልስሎም በዚ ኣጋጣሚ እዚ? ምናልባት ከምኡ ከይሽርፍ፣ ከምኡ ዓይነት ምስሊ ከየመሓላልፍ። ፅቡቅ ኣለኻ። ኣነ እኮ እቲ ናፅነት ኣይመፀን ክብል ከለኹ እኮኒ ስዋኣተይ ስለ ክስታይ ዝገበርኩ ደይኮነ፣ ኣብ ግዜ ደርጊ ክብል ከለኹ ደርጊ ፀላኢና እዩ። ደርጊ ግን ፀላኢና ከሎ ቅዋም ነይርዎ፣ ሕጊ ነይርዎ። ምንም ነገር ከይገበርካ ከዓ ምንም ኣይገብረካን እዩ። እዚኣቶም እኮ የሕዋትና እኮ እዮም። እዚኣቶም እኮ ኣሕዋትና እዮም። ኣሕዋትና ክነሶም ግን ኣሕዋቶም በልዑ ኣለዉ። ኣዴታትና በልዕዎን ኣለዉ፣ ኣቦታትና በልዕዎም ኣለዉ፣ መንእሰያት ኣሕዋትና ከዓ ይበልዕዎም ኣለዉ። ስለዚስ ኣበይ ደሎ እቲ ናፅነት እየ ኣነ ዝብል ዘለኹ? ምስ ደርጊ ሕሸና ደይኮነ ኣበይ ኣሎ እቲ ናፅነትና? ኣበይ ኣሎ እቶም ቀያሕቲ ኣሕዋትና ዝፈሰሰ ደሞሲ ኣበይ ኣሎ እቲ ናቶም ሕድሪ? ደቂ ስውኣት ደይኮኑን ኣብ ባሕሪ ጠሊቖምና ዘለዉ? ደቂ መን ድዮም? ኣቦታቶም ጠፊኦም ኣብ ሜዳ፣ ንሳቶም ከዓ ኣብ ባሕሪ ጠፊኦም ኣለዉ። ስለዚ ኣበይ ደሎ እቲ ናፅነት እየ ዝብል ዘለኹ ኣነ። ምስ ደርጊ ሕሸና ደይኮነ፣ ደርጊ ግን ቅዋምን ስርዓትን ነይርዎ እዩ። ስለዚ ብኸምኡ እየ ኣበይ እዩ ዘሎ እቲ ናፅነት ዝብል ዘለኹ። Thank you። ኦኬ፣ thank you ወርቂ ሓፍተይ። ገለ ሕቶታት ኣለዋ፣ ገለ ሰለስተ። ሓውና ጋድፋዘር እንድሕር ኣለኻ ኮይንካ ንዓኻ ዕድል ክበካ ሬድዮ የብልካ መስለኒ። የቐንየለይ ሓድነትና። ክብርቲ ሓብትና ዮርዳ ከዓኒ ነቲ ዝሃብክዮ ሎሚ ምሸት ኩሉ መግለፅን ከምኡ እውን ምኽርታት ለበዋ ዝሃብክዮ፣ ከምኡ እውን ንዝተሓተትክዮ ሕቶ ብህድእ ዝበለ ኩሉ ከምዚ ጌርኪ መግለፂ ምሃብኪ ብጣዕሚ ከመስግነኪ ይደሊ። ሕጂ እዛ ማይክ ሕጂ ዘትሓዘትኒ ጎተና ዝበላሲ ነዞም ሕጂ ዝኣስሩ ዝፈትሑ ዘለዉ ወይ ከዓ ነዞም ሕጂ ዝኣስሩ ዘለዉ ምፍታሕ እኳ ኣይፈትሑን እዮም። ነዞም ዝኣስሩ ዘለዉ ጥራይ ዝምልከት ኢሉ ነይሩ። እዞም ዝኣስሩ ዘለዉ ሲ ፅባሕ ንግሆ ኣሳይሉም እንተሓተቱስ ነፃ እዮም ማለት እዮም። ንካልኦት እቶም ዝኣስሩ ዘለዉ ጥራይ ኢና ተኮይኑስ ኢሳያስ በይኑ ጥራይ ተተረፈ እውን ንኢሳያስ ጥራይ እያ መስለኒ እታ ክሲ ክትከውን። በቲ ኣነ ዝፈልጦ ናይ ብዙሓት ዓድታት ናይ ሩዋንዳ ድዮም ናይ ሶማል ድዮም ግፍዒ ዝገበሩ ኣብ ክሲ ቀሪቦም ኣብ ወፃኢ ቤት ፍርዲ ቀሪቦም ገሊኦም ዲፖርት ዝኾኑ ንፈልጦም ኣለዉ። ሓደ እውን ካብዚ ዝነብረሉ ከተማ ቅድሚ 25 ዓመት ይኸውን ተኸሲሱ ወዲ ሶማል ዝተጠረዘ ኣሎ። ስለዚ ሲ እንታይ ዝብል ኣነ፣ ሓደ ገበነኛ እንተ ደኣ ዘኽስስ ገበን ገይሩ ኣብ ዓዲ ይሃሉ ኣብ ደገ ይሃሉ ክኽሰስ እዩ ዝግብኦ። ምክንያቱ ካብ ዓዲ ዝወፀ ዘይሕተት ተኮይኑ፣ ኣብ ዓዲ ዘሎ ጥራይ ዝሕተት ተኮይኑ፣ እቲ ንሕና ገምጋል ፍርዲ ንፈርዶ ትኽክል ኮይኑ ይስምዓኒ እየ ዝብል። ስለዚ ዓቕምን ሓይልን እንተ ደኣ ተረኺቡ፣ ንዝኾነ ገበነኛ ገበን ፈፂሙ እዩ ተባሂሉ እንተ ደኣ ማስረጂ ኣለዎ ኮይኑ ክኽሰስ ኣለዎ እየ ዝብል ኣነ። የቐኒለይ። ቴንክ ዩ ሃይለ ሓወይ። እንታይ መስለካ? ደሓን እዚኣ እንታይ ንግበራ መስለካ? ነቲ ናይ ጋሻና ግዜ ትሻሞ ከይትኸውን፣ ኣነ ንስኻን ገለ ተመላሊስና ኣለና እንዲናና፣ ጀስት ኦፍ ሳይት ንውሰዳ፣ ድሕሪ ጋሻና ንውሰዳ እዚኣ ከም ኣርእስቲ። ክተማስየና እውን ክትክእል ትኽእል እያ ትኸውን እያ፣ ክተካትዓና ክተዛርበና እውን ትኽእል ትኸውን እያ። ነናህና ኣነ እውን ኣብቲ ስኻ ትብሎ ዘለኻ ኣይሰማማዕን እየ ማለት ኣይኮነን፣ ግን እቲ ፕራዮሪቲስ እየ ዝርኢ ዘለኹ ኣነ፣ እቲ ቀዳምነታት። ሕጂ ብዓይኒ ምውፃእ ዳዊት ኢሳቅ እንተ ደኣ ክረአ ኮይኑ ክፈትሕ ዝኽእልን ዘይክእልን ኣብዚ ሰዓት እዚ ሲ መን እዩ? ኣብ ምንታይ ከተኩር ዘለዎ፣ እቲ ታርጌት ክገብር ዘለዎ መጀመርያ እምበር እንድሕር ካብኡ ሓሊፍና፣ ዓሊ ዓብዱ ጥራይ ዘይኮነ ብዙሓት ዝሕተቱ ኣለዉ ኣብ ወፃኢ፣ ብዙሓት ብዙሓት ኣለዉ። ስለዚ እሱ ናቱ ዝኸኣለ መስርሕ ሕጊ ኣለዎ። ሕጂ መንግስቲ ሽወደን ዝሓቶ ዘሎ ዳዊት ካብ ቤት ማእሰርቲ ይውፃእ እዩ ዝብል ዘሎ። ስለዚ ንኸውፅኦ ዝኽእል ቀጥታ ተሓታቲ ክገብር ዘለዎ። ግን ደሓን እዚኣ ኦፍ ሳይት ንውሰዳ፣ ዳሕራይ ክንዛረበላ ምእንቲ። That's it። ዮርዳ ሓፍተይ ኣብታ ዝበልክያ ኣብዛ ናይ ደርጊ ትብል፣ ጠፊእኒ ይኮንኩን፣ ኣነ እውን ናይ ደርጊ ተማሃራይ እየ። 12 ክፍሊ ደርጊ እየ ወዲአ። ኣብቲ ዳዊት ዝመሃረሉ ዝነበረ ቤት ትምህርቲ ባርካ እየ ወዲአ ኣነ እውን። ስለዚ ኩሉ እቲ ትብልዮ ዘለኺ ይርድኣኒ እዩ። ንኸየሽርፍዎ እየ፣ ንኸይጥቀሙሉ እየ። ከምዚ ኢላ ከይትበሃል ተመዓራርዮ ተዘይኮይኑ ካልእ ኣይኮነን። ያ፣ ሶ ቴንክ ዩ። እሞ ሓተቲ ኣለውና ድዮም ሓድነትና ሓፍተይ? ድሕር ከምኡ ዘይብልና ክልተ ሰለስተ ኣለዉ። ሕራይ፣ ሕራይ። ዳርጋ ኣርባዕተ ኣለዉ። ሕራይ፣ ብርሃነ ጃለ ኣሎ። ሽምካ ከማን ተፀዊዑ ፀኒሑ። ብርሃነ ጃለ እንድሕር ኣለኻ ኮይንካ ማይክ ናባኻ ክቡር ሓው። ኣለኹ ለበዋ፣ የቐንየለይ። ሰላም ዮርዳኖስ፣ እንኳዕ ደሓን መጻኺ። ክከታተለኪ ጸኒሐ፣ ብጣዕሚ ሰሓቢ ዝኾነ፣ መሃሪ ዝኾነ መግለጺታት ክትህቢ ጸኒሕክን፣ ዝተዋህበኪ ሕቶታት እውን ብግቡእ ክትምልሲ ጸኒሕኪ ኮይኑ ይርድኣኒ። ዋላ እዛ ዳሕረት ሕቶ ዝመጸትኪ እውን፣ ካልእ ትረፍ ንዳዊት እኳ ከይድኪ ምርኣኽዮ፣ ከይድኪ ርኢኽስ መዛረብክዮ መስለኒ። ምክንያቱ ካልእ ትረፍ ኣብቲ ናይ መግዛእቲ እዋናት፣ እሱራት ኣብ ዝህልውሉ እዋን እቲ ስድራ ቤት ከይዱ፣ ኮሎኪና እንታይ ግዲ ከይድካ መግብኻ ተብፅሓሎም፣ ክዳኖም ተብፅሓሎም፣ ትረኽቦም፣ ሰላም ትብሎም። ክሳብ ከምዚ እንዲ ነይሩ ኣብቲ ናይ መግዛእቲ እዋን ናይ ሃይለ ስላሴ ይኹን ናይ ደርግ። ስለዚ ደሽርፎ ሰብ ዘሎ ኮይኑ ኣይስምዓኒ። ትበልክዮሲ ንዓይ ብፍላይ ርዱእ ነገር እዩ ክትብሊ ዘለኺ። ስለዚ ኣየሰክፍኪ እቲ ዝበልክዮ ንፁር ነገር እዩ። ከይድኪ ብርኡይ ባርነት ከም ዘሎ ኢኺ ከተብርሂ ፈቲንኪ። ኣይ ቲንክ ክርዳእኪ እቲ ሰብ ዝብል ኣንደርስታንዲንግ ኣለኒ ንዓይ። ሕጂ ኣብቲ ሕቶይ ክኣቱ ብዙሕ ነገራት ተንኪፍኪ፣ ኣገዳሲ ነጥብታት ተንኪፍኪ፣ እንታይ ኢኺ ተንኪፍኪ ከም ዝረኣኽዎ ኣነ ጥራይ ነቲ ናይ ዳዊት ዘይኮነሲ ነቲ ቃልሲ ክሓንን፣ እቲ ቃልሲ ክንህር ከም ዘለዎ ኣስተምህሮታት፣ ማዕዳታት ክትብ ጸኒሕኺ። ሓንቲ ካብተን ኣገደስቲ ነጥቢ ተንኪፍክየን ዝብል ብሸነኸይ ሕቶ ናይ ሓድነት ምትንክፍ ኮንኪ። ምክንያቱ እሱርና ብምሉኡ ከምቲ ክትብልዮ ዝጸናሕኪ ክወጽእ እንተ ደኣ ኮይኑ፣ እቲ ግፍዒ ክእለ እንተ ደኣ ኮይኑ፣ ሃገር ካብ ምጽናት ክትድሕን እንተ ደኣ ኮይና፣ እታ ዝበልክያ ቃል ሓድነት መሰረታዊት እያ። ስለዚ እዚ ኣብዚ ዲያስፖራ ዘሎ መብዛሕትኡ ፖለቲካዊ ውድባት ይኹን ናይ ይኣክል ምንቅስቃሳት ይኹን ዝኾነ ይኹን ናይ ተቓላሳይ ንፍትሒ ዝካየድ ዘሎ ምንቅስቃሳት እዚ ሓቢሩ ክስዕሮ እንተዝኽእል ጸረ ሃገርን ጸረ ህዝብን ዝኾነ ጉጅለ ኢሳያስ መስለኒ፣ ዳዊት ይኹን እቶም ካልኦት ተኣሲሮምና ዘለዉ ካልእ እውን እሶም ጥራሕ ዘይኮኑሲ ዳርጋ ትሕቲ ዕድመ ደቂ ኣንስትዮ ኣብ ዝሓረ ሓበሬታ ከም ዘለና 82 ደቂ ኣንስትዮ ትሕቲ ዕድመ ኣብ ቤት ማእሰርታት ናይ ጉጅለ ኢሳያስ ከም ዘለዋ ይንጸር ኣሎ። ስለዚ ዋላ ናይዚአን እውን ንሕሰብ፣ እቲኣቶም ሲ ቁሩብ እኳ ዓብዮም እመድ መደፊኦም ሪኦም ቁሩብ ተቓሊሶም ክጋደሉ ጸኒሖም ወዘተ። እዚአን ግን መስኪኖት ቆልዑ ፍቕሪ ናይ ስድራ ቤት ዘይጸገባ ኣብ ትሕቲ ዕድመ ኮይነን ኣብ ማእሰርቲ ይነብራ ኣለዋ። ስለዚ ነዚ ኩሉ ንኸነውፅእ ቃልስታት ክካየድ ጸኒሑ። እታ ሕቶይ ክመጽእ እየ፣ ኣይከንውሓን እየ፣ ዳሕራይ ርእይቶይ ክህብ እየ። ንሕና ከዓ ብሸነኽና ከምቲ ክትብልዮ ዝጸናሕኪ ቃልስታት ክካየድ ጸኒሑ። ዕብይ ምዃንኩም ክተናኽፍዮ ጸኒሕኪ። ሕጂ እቲ ኩሉ ግዜ ዴሞንስትሬሽን ይካየድ ከሎ ንኣብነት ብሓንሳብ ስለ ዘለና ኣብ ነካይዶ ዴሞንስትሬሽን ኣብዚ ድዩ ኣብ ዓበይቲ ከተማታት ከም በዓል ስቶክሆልም ድዩ ኣብ ኦረብሮ ድዩ ኣብ ጀኔቫ ድዩ ኣብ ቦሎኛ ድዩ ኣብ ኣሜሪካ ዝካየድ ሰላማዊ ሰልፍታት ከም ትዕዘብዮ ኩሉ ግዜ ስእሊ ናይ ዳዊት ንቕድሚት ወፂኡ እዩ ዝረአ። ሕጂ ክልተ ነገር ኢኻ ኣብዚ ትርኢ። ሓደ ምእሳሩ ንምፍላጥ እዩ። እቲ ካልኣይ ከዓ ንዓና እውን ከም ተቓለስቲ መሳርሒ ይኾነና ኣሎ። ሓደ ኢንስትሩመንት ንግልገሎ ኣለና። ከምዚኦም ዝኣመሰሉ ዜጋታት ናይ ካልእ ሃገር እንከለዉ ኣብ ቤት ማእሰርቲ ይነብሩ ኣለዉ። ስለዚ ዓለም እንታይ ኢኻ ትገብር ዘለኻ ንኽንብል ከም መሳርሒ እውን ዓቢ መሳርሒ ኮይኑ የገልግለና ኣሎ። ሕጂ እዚ ኩሉ እዚ ክካየድ እንከሎ ናይ ዳዊት ስእልታት እናወፀ ክትርእዮ እንከለኺ ጭርሖታት ብውልዒልና ዴሞንስትሬሽን ከነካይድ ከለና ኣነ ክርእዮ ዝደሊ እንታይ እዩ ሕጂ ዮርዳ ኣብቲ ሕልና ኣብቲ ስድራ ቤት ከመይ ዓይነት ቅሳነት፣ ዕግበት ይፈጥር ከም ዘሎ ቁሩብ ከተርእይና እንተ ትፍትኒ ጽብቕቲ ነይራ። ሓንቲ ካልኣይቲ ሕቶይ ሓድነት ኢልክን ኣብነት ኣብዚ ሕጂ እዋን ይኸይድ ኣሎ። እዚ ናይ ይኣክል ምንቅስቃሳት ብባይቶ ደረጃ ተሰሪዑ ካብ ሃገር፣ ካብ ከተማ ናብ ሃገር፣ ካብ ሃገር ናብ ዓለም ለኻዊ ባይቶ እናደፍአ ይኸይድ ኣሎ። ብሸነኸይ እዚ ኩሉ እናዓሰሎ እንተ ደኣ ከይዱ ዓብዪ መሳርሒ ከም ሓደ ህዝባዊ ማዕበል፣ ህዝባዊ ማዕበል ዓብዪ መሳርሒ ኣብ ሓፂር ግዜ ንኢሳያስን ጉጅልኡን ክንሰርሐሉ ንኽእል መስርሕ ክወስድ ይኽእል እዩ፣ ተርእዮ ከምፅእ ይኽእል እዩ ዝብል እምንቶ ኣለኒ። ንስኺ ብወገንኪ እቲ ሓድነት ትብልያ ዘለኺ ከመይ እንተገበርና ይሓይሽ ምእንቲ ብቐረባ ሕጂ ዳዊት ኣብ ቅድሚ ዓይንኺ ርኢኽስ ኣብ ኣስመራ ኮፍ ኢልኪ ኣብተን ከተማታትና ኣብተን ፅቡቓት ቦታታትና ኮፍ ኢልኪ ከተዕልልዮ ምእንቲ ክትርኢ ከመይ እንተገበርናያ እዛ ሓድነት ዝሓሸት ኮይኑ ትረኣየኪ? ካልኣይቲ ሕቶ እያ። የቐንየለይ። ኦኬ። ቴንክ ዩ ብርሂን ሓወይ። እታ መጀመርያ ሕቶኻ ክምልሳ እሞኒ፣ ብዛዕባ እዚ ናይ ዴሞንስትሬሽን፣ ብዛዕባ ናይ ስእሊ ገለ ዝበልካዮ ናይ ኣሕዋትና ስእሊ ናይ ኩሎም፣ ኣነ ብጣዕሚ እየ ዝኾርዕ ከምቲ ዓንተወይ ዝበልኩ። ብጣዕሚ እየ ፕራውድ ትኸውን። ደላይት ፍትሒ ምዃነይ ብጣዕሚ እየ ዝሕጎስ። ምስ ዓማፂ ስርዓት ስለ ዘየለኹ ብጣዕሚ እየ ዝሕጎስ። እንቋዕ ኣሕዋት ሃለውኒ እየ ዝብል ደለይት ፍትሒ ማለት እዩ። ስለዚ ብጣዕሚ ኢና ንሕጎስ፣ ብጣዕሚ ከዓ ንኾርዕ ማለት እዩ። ፀግዒ ስለ ዘለኩምና፣ ኣሕዋት ስለ ዘለኩምና፣ በይንና ኣይኮንናን ንሕና። ስለዚ ንሕና ብጣዕሚ፣ ብጣዕሚ፣ ብጣዕሚ ኢና ንኾርዕ ማለት እዩ። ከምዚ ዓይነት ኣሕዋት ስለ ዘለኩምና። መዓት ኩሉ ሰብ ኣይኮነን ንዳዊት ዝፈልጦ፣ ኩሉ ሰብ ኣይኮነን ነዞም እሱራት ኣሕዋትና ዝፈልጦም። መዓት መንእሰያት ኣለዉ፣ ብድሕሪኡ ዝተወለዱ ኣለዉ፣ ዘይፈልጥዎ ንበዓል ዳዊት ኣለዉ። ግን ስለ ሕልና ኢሎም ስእልታቶም ሒዞም ክወፁ ክትሪኦም ከለኻ ብጣዕሚ ኢኻ ትሕጎስ። ስለዚ ንሕና ብጣዕሚ ኢና ፕራውድ ከም ፋሚሊ መጠን ማለት እዩ። ብናተይ ክምልሶ ተኾይነ ብጣዕሚ ኢና ንሕጎስ። እታ ካልኣይቲ ሕቶኻ ከዓ ብዛዕባ ሓድነት ዝበልካያ ከዓኒ፣ ውድበይ ከይበልካ፣ ሓድነት እንድሕር ጌርና ጥራሕ ኢና ክንዕወት ንኽእል። ኣነ ኩሉ ግዜ እዚኣ እያ ናተይ ጭርሖ። ዋላ ሕጂ ደይኮነ ካብ መጀመርያ እቶም ውድባት ክበዝሓ ከለዋስ ከም ደይትዕወቱ ይርድኣካ እዩ። እንድሕር እሱ ከዓ እቲ ስርዓት ከዓ ፈሊጥና እዩ። ምክንያቱ ንሕና ሎሚ ንእከብ ፅባሕ ፋሕ ንብል፣ ሓድነት ከም ደይብልና ስለ ዝፈለጠ ከዓ ከም ድላይ ይገብረና ኣሎ ማለት እዩ። ስለዚ ንሕና እቲ ውድበይ ውድብካ ገዲፍና ጥራሕ ደይኮነስ ኣብ ቦትኡ ኮይኑ ነቲ ሓደ ስርዓት ኢና ኩልና ዘለና። ኩሉ ውድብ ስነ ሓደ ስርዓት እዩ ተሲኡ ዘሎ። ስለዚ ኩልና ኣብ ሓደ ክንከውን እዩ ኣነ ዝደሊ። ኣብ ሓደ ኮይንና ንስርዓት እዚ ምድፋእ ጥራሕ እዩ ተሪፍዎ ዘሎ። ኣብ ጫፍ እኮ እዩ ዘሎ፣ ጥራሕ ድፍእ ደብሎ እዩ ስኢኑ ዘሎ። ስለዚ ሓድነት ብጣዕሚ ኣገዳሲ እዩ። ሓድነት ኣገዳሲ እዩ፣ ግን ነዚ ሕጂ ከዓ ከም ዝበልካ ናይ በዓል ይኣክል ከዓኒ ፅቡቅ ዝኸይድ ዘሎ ይመስል ኣሎ። ኮታ እዛ ዓመት እዚኣስ ዝሓልፋ ኣይመስልን እዩ። ስለዚ እቲ ሓድነትና ብጣዕሚ ኢምፖርታንት እዩ ማለት እዩ። ከመይ ክንገብር ዝበልካዮ ከዓኒ በቃ ከምዚ ዝብሎ ዘለኹ ማለት እዩ። ጥራሕ ኣብ ነናህና ውድብ ኮይንና ነቲ ሓደ ስርዓት ስለ ንቃለስ ዘለና ኣብ ሓደ ክንጥርነፍ እየ ዝብል ኣነ። ቴንክ ዩ ብሬን ሓወይ። ቴንክ ዩ የርዳ ሓፍተይ። ኦኬ፣ ማይበላ ኣለኻ ዶ? ማይበላ፣ ማይበላ። ሰላም ሰላም ሰላም፣ ገዛና ኣስማዕ ኣለኹ ዶ ሓድነትና? ስማዕ ኣለኻ፣ ስማዕ ኣለኻ። ኦኬ ኦኬ፣ ከመይ ቀኒኹም? መጀመርያ እሞ ደሓን ገዛና ሰላም ክብል ስለ ዝጠፋእኹ፣ ብድሕሪኡ የርዳ ሓፍተይ ይከኣለ እየ ባይ ዘ ወይ። ኣጋጣሚ ዮርዳ እንታይ ኮይኑ፣ መጨረሻ ክዛረብ ከለኺ ኣትየ፣ ብዝገዛና እውን ጠፊኤ ቀኒየ ብስራሕ ምኽንያት። ሰላም ብሎም ኣለኹ ንኩሎም ዝሰምዑኒ። ግን ሓደ ነገር ስትራይክ ገይሩኒ፣ ብዙሕ ነገር ኣዘኪርክኒ ዮርዲና። ብሕልፊ እቲ ምስ ዳዊት ዘለኪ ቅርበት ትገልፂ ከለኺ ሲ ንድሕሪት እየ ተመሊሰ ዮርዳኖስ ሓፍተይ። ኩሉ ሰዓት ትሳቅየኒ ነገር ኣላ። ባይ ዘ ወይ ገዛና ይቕሬታ፣ ኣብ ግዜ ናይ ሕቶ ኢኹም ነርኩም መስለኒ ኣፍቂደ እየ። ኣነ ሕቶ የብለይን፣ ምክንያቱ ዳዊት ሓወይ እዩ። ዮርዳ ትመስክሮ መተዓቢተይ እዩ። ሓደ ኣካል ኢና ስጋብ መጨረሽታ። ኣብ መንጎ እዚ ከም ርእይቶ ሓውሲ ከዓ ኣጆኺ ክብላ ንዮርዳ ኣትየ እሞ ፕሮግራምኩም ከየበላሽወልኩም ናይ ሕቶ ኣይኮነን፣ ግን ንዮርዳ ናይ ሞራል መሃብ እዩ። እትሳቅየኒ ነገር ኣላ ዮርዲና። 94 ይመስለኒ ምስ ኣድቬን ወይ ኣድቬን ኢና ንበሃል ተራኺብና ኣስመራ ምስ መፀ፣ እታ ኩሉ ሰዓት ትሳቅየኒ ግን እንታይ እያ፣ ሓቢርኒ ነይሩ ኩሉ። ካብ ሽወደን መፂኡ፣ ኣነ ካብ ኣሜሪካ መፅየ፣ ኣብ ኣይ ቲንክ ኮንቲኔንታል ዲና ኮፍ ኢልና ሻሂ ሰቲና፣ ከምዚ ከምዚ መደብ ኣሎ ኣድቬ ገለ መለ ኢሉኒ። ሕጂ ተቃዊመዮ ከም ምቅዋም፣ ኣይ ዶንት ኖው፣ ኣዕሊለኪ ነይረ ክኸውን እየ ብቴሌፎን እዚኣ። ፑሽ ግን ኣይገበርኩላን። ሕጂ ኩሉ ሰዓት ሳቅየኒ ማለት ሲ ስለ ንሰማማዕ ነበርና፣ ስታ ኮይነ ፑሽ ዘይገበርኩ ዕሬዋ ስማዕ ኣድቤ እዚኣ ሲ ገና እዩ ዘሎ፣ ሕጂ ሓድሽ ነገር እዩ፣ እንታይ ውሕስና ኣሎ ገለ ገለ ምስ በልክዎ ገለ ገለ መረዳእታታት ሂብኒ። ምክንያቱ ከም ትፈልጥዮ ናብቲ ስነ ጥበብ እውን ካብ መጀመርያ ከመይ ምዃኑ ስለ ንፋለጥ፣ ዋ ድሌት ከም ዘለዎን ክስታይ ከም ዘለዎን ከዓ ስለ ዝፈልጥ፣ ገና እቲ ቲያትራት ግለ ክግበር ከሎ ከም ትፈልጥዮ ታሪክና፣ ሕጂ ዝቆፅዮ ዘለኹ ኮይኑ ተሰሚዕኒ ኣይደፋእኩሉን። ኖ፣ ሓደ ዓመት ፅናሕ ዳዊት ኣይትምፃእ ወይ ገለገለ ኣይበልክዎን። ሕጂ እዚ ኩሉ ሳዕ ሳቀየኒ፣ ዋላ ምሳኻ ክዛረብ ድዩ ዋላ ገለ ድዩ፣ ኣይ ዊሽ ዝያዳ ዶ ደፊአሉ ነይረ እንተትኸውን ወይ ኣይትምፃእ እንተትብሎ ገለ። ደሓር እንደገና እውን ምስ ምዕባየ ስለ ዝኾነ ሓፍተይ ምስ በልክ እውን ላስት ታይም ከም ዝከርክዮ ምስ ከድኩ ገዛ ጅስት ክስታ ኮይነ ኖ እቲ ዝነበረ ትፈልጥያ እቲ ኣኽሊሉ ኩልና ለታይ ኮፍ ኢልና እቲ ቡን ተመሊሰ ክሪኦ ከለኹ፣ ደሓር ምስ ከድኩ ሲ ኣነን ሳራን ኣብ ኣበየና ምስ ኮናስ ብጣዕሚ ክስታ ኮይነ ኖ ሰሚዕኒ። ሕጂ ግን እቲ ቁም ነገር እንታይ እዩ ዮርዳ ሓፍተይ? You're doing good፣ ፅቡቅ ኣለኺ። ከም ዝበልክዮ ከዓ ኣሕዋት ኣለኹምና ኢልኪ፣ ብጣዕሚ ደስ ዘብል ነገር ከዓ እዚ እዩ። ኣምላኽ ከዓ ምስኡ ኣሎ ክኸውን እዩ። ከምዚ ዝበልክዮ እቲ ዝድለ ነገር ኣብ ቁኑዕ ጠጠው ምባል እዩ። ስርዓት እዚ ከዓኒ ብዘይ ሓደ ምክንያት ከምዚ ገይሩ ስድራ ቤት ዝበታትን ንሕና ምስክር ኢና። ከመይ ዓይነት ስድራ ቤት ነይሩ፣ ከመይ ዓይነት ኩሎም ማለት እዩ። ዳዊት ጥራሕ ዘይኮነ ግን ብዝያዳ ዳዊት ከም ትፈልጥዮ ቀሪበ ስለ ዝፈልጦ ዓርከይ ስለ ዝኾነ ተዘይኮይኑ ዝተመሳሳሊ ጉዳይ ናይ ኩሎም እሞ ኣይ ዊሽ ኩሎም ከምዚ ኢሎም ወፂኦም ስምዒታቶም ተትገልፁ። ከም ዝግበር ዘሎ ከዓ እከታተሎ ኣለኹ። እዚ ናይ ሽወደን እውን ሆፕፉሊ ምናልባት ሓደ ውፅኢት መፆ ኸውን። ብዝያዳ ዳዊት ናይ ሽወደን ክስታይ ስለ ዘለዎ እንድያ ከዓ ንዕኡ ክስታይ ተብሎ ዘላ። ደሓር እቲ ፀገም ናይ ስርዓት ከም ትፈልጥዮ እዩ። ቅድሚ ሕጂ ብዙሕ ፅሕፍ ነይረ እንድየ፣ ደሓር ግን ምናልባት መሊሱ ብሓደጋ ከየእትዎ እቲ ብዙሕ ግዜ ምፅሓፍ ንምባል ኢና ክስታይ ጌርና እሞ፣ ሕጂ ግን ወላ ሓንቲ ንድሕሪት ዝብለሉ ነገር ስለ ዘየሎ ዮርዳ ሓፍተይ thank you መፂኺ ብዚ ምግላፅኪ። ገዛና ከዓኒ የቐንየልና ከምዚ ጌርኩም ፖስት ምግባርኩም። ኣጋጣሚ ጠፊኤ ግን ዮርዳ ምስ ሰማዕኳ፣ ሰላም ሰላም። ይከኣሎ ሓወይ፣ ኣብኡ ከለኻ ከይወረድካ ወይ ደኣ ንዮርዳኖስ በዚ ናይ ለንቀነ ዝተሰርሐ ጽቡቕ ብስራት ኢና ጸዊዕናያ እምበር፣ ከም ሓቂ ኣብ ወርሒ መስከረም ነቶም ዝተኣስሩ ጋዜጠኛታትና ይኹኑ ሰበ ስልጣናትና ሲ ጥራይ ብቤተሰቦም ዘይኮነስ ብዕሩኽቶም ብመቕርቦም ኢና እውን ንሓተሎም ነርና። ከምዚ ትዛረቦ ዘለኻ፣ ንዳዊት ኢሳቅ ይኹን ንቤተሰቡ ብቐረባ ትፈልጦም ኢኻ ትመስል ዘለኻ። ፋሚሊ ኢና። ዮርዳ ክትነግረካ እያ፣ ፋሚሊ ኢና። ኣብኡ እየ ክሓተካ ደልየ፣ ኣብኡ እየ ክሓተካ ደልየ ይከኣሎ ሓወይ። ምናልባት ከም ትዝክሮ ኣነ ንስኻን ኣብ ዝሰራሕናሉ እውን ካብቶም ሽልማት ዝተዋህቦም ጀጋኑ ሓርበኛታትና ኢልና ንጽውዖም እውን ንዳዊት ኢሳቅ ሓደ ካብኣቶም ተሸላሚ ነይሩ መስለኒ፣ 2019 ብሕድሪ ጀጋኑና ታሽሙ። ስለዚ ንዳዊት ከመይ ኢኻ ትፈልጦ? ዮርዳኖስ ክትነግረና ጸኒሓ እንድያ ብርግጽ፣ ግን የሕዋት ክፋለጡ ከለዉ ኣብ ገዛ ሲ ሓደ ሰብ ኣብ ገዛ ንበይኑ ባህሪ ኣለዎ፣ ምስ ኣዕሩኽቱ ኣብ ደገ ከዓ ንበይኑ ባህሪ ኣለዎ። ዋ ዳዊት ሓወይ ደኣ ከምዚ ድዩ ነይሩ ኢላ ከገርማ ዝኽእል ነገር ክትነግራ ትኽእል ኢኻ እሞ ንዳዊት ግለጾ። ኣብ ቅድሚ ሓፍቱ፣ ኣብ ቅድሚ ዮርዳኖስ፣ ኣብ ቅድሚ ኩላህና ሲ ብዛዕባ ዳዊት እንታይ ፍሉይ ነገር ክትነግረና ትኽእል? ከመይ እዩ ዳዊት? ናትካ ምስክርነት። ዝገርመካ ብዙሕ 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 እዩ። ፍርቁ ደሓርቲ ጽቡቕ ዘለካ ነገር ከዓ እቲ ከምዚ ዓንተወይ ዝገለጸቶ፣ ብጣዕሚ ዝገርመኒ ነገር ወይ ከዓ ደድንቆ ነገር እንዳቦ ኢሳቅ ኣሎ ነግረካ። እሱ እንታይ እዩ? ካብ ኣዲኣ ጀሚርካ፣ ካብ ኣቦኣ ጀሚርካ፣ ብሕልፊ ማእሲ ምስጢር ኣይነበረን ኣብቲ ገዛ። ገዛ ኩሉ ነይሩ። ድሓር ብጣዕሚ ክስታይ ዝገብረን ነገር፣ ስትራይክ ዝገብረን ናይ ዳዊት፣ ዳዊት ሲ ብሽምና ከማን ኣይንፀዋዋዕ ነርና። ካብ ዝገርመካ፣ መንግስተ ሰማያት ተዋርሶ ወዲ ሓትነይ ዓርኪ መማህርቱ ነይሩ። ኣብ ሸወደን ቀረባ ግዜ ሞይቱ ክሊሉ ዝበሃል፣ ከምኡ እውን ገረንሰ ዝበሃል ነይሩ። ንሳቶም ኣብ ሓደ ይመሃሩ ስለ ዝነበሩ ኣነ ፍልይ ዝበለ ቤት ትምህርቲ እየ ይመሃር ነይረ። ወዲ ሓትነይ ኢና ምስ ዳዊት ፍልጠት። ደሓር ግን እቲ ዝፀናየ ሕውነት ሲ ብጣዕሚ፣ ሽምና ከማን ኣይንፀዋዋዕና ነርና። ዝኾነ ኮድ ነይርሃና፣ ነንሕድና ኣድቢ ኣድቢ ኢና ንበሃል ነርና። ንሳ ከዓ ዝኾነ ምስጢር ነይርዋ ማለት እዩ። እዚ ቀደም እየ ኣነ ዳዊት ዝፈልጦ። ደሓር ብዙሕ ታሪክ ኣሎ፣ ካልእ ግዜ ከነዕለሉ። ገና ዳዊት ምድራስ ከይጀመረ ኢና ንፋለጥ። ከመይ ገይሩ ደሪሱ፣ ደሓን ካልእ ግዜ ከም ክስታይ ክነዕለሉ ንኽእል ኢና። ጽቡቅ ጌርና ኢና ንፋለጥ። ሕጂ ዳዊት ሲ ካብ ኩሉ እቲ ሃምብል ምዃኑ እቲ ንዓይ ክስታይ ዝገብረኒ ሲ ዝነበረና ርክብ፣ ድሓር እቲ ሓልዮት፣ እቲ ንሰብ ምቁርቋር ዝነበሮ ክስታይ ፍሉይ ባህርያት ነይርዎ ዳዊት። ከም ክስታይ ግሮ ዝብሎ ገዛ ሕጂ ሲ ዋላ ኣነ ገዛውተይ ርሑቕ እዩ ነይሩ። ካብ ገጀረት ገዛውቶም ሲ ብሓደ ምሲና ዋላ ገለ ክፍለይ ደልየኒ ነይሩ። ካብ ዝገርመካ ዕላል ምስ ሓዝና ዘረባ ምስ ኣበልና ገለ the whole family ይኾን ኩሎም እቶም ስድራ ሲ፣ ብሕልፊ ማዘር ብዙሕ ዘልዕላለታይ ብጣዕሚ እየ ዝናፍቓ። ከም ኣሕዋት እዮም ነይሮም፣ ከምዚ ዕሩኽ ገለ እዮም። በቃ ዋላ ምስ ዮርዳኖስን ሕልፊ ማዘርን ዳዊትን ዘለዎም ርክብ ሲ ከም ኣብ ዝኾነ ፋሚሊ ኣሎ እንዲ ንዖም ብዝያዳ ክስታይ ከጋነሎም ኢለ ኣይኮንኩን፣ ግን ስለ ዝፈልጦ ስለ ዝረኣኽዎ ኣብኡ ስለ ዝኣቱ ኮፍ ኢለ ቡን ስለ ዝሰቲ ምስ ፋሚሊ ጽቡቅ ገይረ ስለ ዝዋሳእ እየ ብዝያዳ ዝቆንኦ ማለት እዩ። ሕጂ ሲ ዋላ ኖርማል ኣዴታትና ዋላ ካብ ኣደይ ሲ ዘለዋ ምሳይ ርክብን ነታይ ምስ ደቃ ዘለዋ ርክብን ሲ ክፈልዮ ክእል እየ ብዘይ ቀልዓለም። ነደይ ከንእስ ዘይኮንኩ ሲ እቲ ሞደርናይዝ ዝኾነ እንታይ እዩ ዝበሃል ምዃኑ። ሕጂ ዳዊት ካብ ከምኡ ዓይነት ሃዋሁ ስለ ዝዓበየ ቁሩብ ዋላ ኣብቲ ደገ ዝገብሮ ምሳና ዝነበረ ርክባት እውን ዝተፈለየ እዩ ነይሩ። ዓዳሚ ምሽ ኣለካ ኩሎም እቶም ገዛ ሲ በሊዕኻ ደይትጸግብ ዝመስሎም፣ ኩሉ ግዜ ሰሓቅ በቃ ካብ ኩሉ ብጣዕሚ ዘቕናእኒ ዝነበረ ሲ ቡን ኮይንና ሰቲና ክንብል ከለናስ the whole family ዮርዳኖስ፣ ሳራ፣ ለታይ ኩሎም ዋላ ኣቦ ይስሐቅ ክምፁ ክብሉ ከለዉ ተሃንደበት። ሕጂ እሱ እቲ ኢምፓክት ዝገበረለይ ሲ ላስት ሲ ኩሎም ሓሊፎም፣ ሳራ ጥራሕ ምስ ረኸብኳ ሲ ነብሰይ ክቋፀሮ ኣይከኣልኩን። ወተን ኣብ ዘይቀልዓለም እየ ክነግረካ ተመሊሰ ንድሕሪት እየ ከይደ ምስቲ ዝነበረ ርክባት ማለት እዩ። ስለዚ ንምግናን ኣይኮነን እዚ፣ ቅርቢ ክስታይ ስለ ዝነበረና ዮርዳኖስ እውን ባዕላ ክትምስክሮ ትኽእል እያ። ዋላ ንባዕል ዮርዳኖስ፣ ዳዊት ድሕር ዘየለ ከይደስ ከም ሓወንሲ ግርም ዝብለና ሓደ ሓደ ግዜ ኣንታ ይከኣሎ በቃ የለን ዳዊት ከምዚ ኮይኑ ከምዚ ኪዱ እስከ ምስ በዓል ዮርዳኖስ። I hope ዮርዳኖስ ዝክራ ትኾን እያ እዚኣ። ከም ሓፍተይ ሲ ከም ምስ መሓዙተን ሒዘየን ከዘዋርን ይወፅእ ነይረ። That much ቅርበት ነይሩና። I remember one day ንዮርዳኖስን ንመሓዛን ሕጂ ምስ ኣላ መስለኒ። You know፣ ብዙሕ ክስታይ እዩ ዘለና። እዚ ከዓ እንታይ እቲ ሓንሳእ እምነት ዘለዎም ፋሚሊ ነይሮም። ብጣዕሚ ይኣምኑኻ፣ ብጣዕሚ ድሕር ቀሪቦምኻ ሲ ሕጂ ካብ ከምዚ ዓይነት ወፂኻ፣ ከምዚ ዓይነት ክስታይ ክትረክብ ከለኻ ደይግብኦ ሰብ እሞ ከም ዝብለካ ብሕልፊ እታ ናይ ሸዓ መዓልትስ ብጣዕሚ እያ ትጠዓሰኒ። ኣነ ካብዚ ከይደ ንሱ መፂኡ የዕሊልና ነው። ፈልጦ ስለ ዝኾንኩ ስነ ጥበባዊ እንታይ ዝበሃሉ ከመይ ኢሉ ጀሚሩ ብሓደ ስለ ዝነበርና። ኣድቤ እዚኣስ ኣነስ ቁሩብ ዝቐልጠፍካ ኮይኑ ስምዓኒ። ብጣዕሚ እያ ትሳቕየኒ እዚኣ፣ ዘለኣለም እየ ዝነግረካ ዘለኹ ብዘይ ቀልዓለም ስጋ ዞም ደቀይ። እዋ እንታይ ድመስለካ ከምዚ እንዲ ኮይኑ ሕጅስ በቃ ቆልዑት ደሓን ሾዳር ከምዚ ኸ እዋ እሞ እንታይ ሴክሪት ኣለካ እዩ ሕጅስ ቁሩብ ደይ ትሪኦ። You know፣ ጽቡቕ ስነ ጥበብ ፈልጥ እየ ከም ትፈትዎ። እንደገና እውን ሕጂ ጋዜጠኝነት ርዳኣኒ እቲ ኣምቢሽን ናትካ፣ ግን ቁሩብ ኣይቀልጠፍካን ዶ ገለ ምስ በልክዎ፣ in fact ኣዕሊልና ኢና ብዙሕ። No protection ከምዚ ከምዚ ኣሎ፣ እንታይ ኣሎ ውሕስና ማለት ኣነ እውን ካብኡ ንላዕሊ ፈሊጠ ወይ ክስታይ ገለ ኣይኮንኩን፣ ግን ኣሎ ዝረኣየካ ምሽ ኢልካ ትሓቶ ሕቶታት። ዋ እንታይ ይፍለጥ እሞ ገና ሕጂ ምስ ዘሎ ገለ ጥራሕ ኢለዮ። ሕጂ ዝኾነ ፕሮሚስ ከም ዝገበርሎም ሕጂ in detail ረሲዐዮ እቲ እንታይ ተባሂልና ነዊሕ ዓመት እዩ ጎተና ሓወይ። ግን ኖ ኖ ከምዚ እንዲ እሞ ኣድቢ ዓርከይ ከምዚ ከም ስለ ዝኾነ ደሓን ይኸውን እየ ገለ ገለ ኢሉኒ። ዳርጋ ናይ ኣደ ኖ ኣንዲና ኮፍ ኢልና ኣዕሊልና ነዊሕ ሸዓ ኢና ተፈላሊና ምስላዊ ካብ ዝገርመካ። ሕጂ ሲ ዳዊ ሲ፣ ኣነ ጥራሕ ዘይኮንኩስ ኩሉ ሰብ ዝፈልጦ እንዲ ድምስክሮ፣ ግን ብዝያዳ ምስቲ ዝነበረና፣ ናይ ነዊሕ ግዜ ፍልጠትን ገና ኣብ ከምዚ ዓይነት ከይኣተወ ከሎ ዳዊት ክብገስ ከሎ ብሓደ ስለ ዝነበርና፣ ኢምፓክት ኣለኒ። ድሓር ከዓ the whole family ስለ ዝፈልጦም፣ ይሓዝን፣ ዳዊት ዓርከይ ከምዚ ኢሉ ክስታይ ክኸውን፣ ግን ከም ኩሎም ካልኦት ምስኦም እውን ሓቢረ ይሓዝን። ብቕርበት ስለ ዝፈልጦ ዳዊት ግን ኩሉ ሳዕ ይረኣየኒ ድቃሰይ፣ ኩሉ ሳዕ ይመፅኣኒ እዩ። ምሻለካ ኣሎ እቲ ካብ ሓደ ናብ ሓደ እውን ዝያዳ ዘብለካ እምበር ኩሎም መሳኪን ሓርበኛታት ተኣሲሮም ዘለዉ ንጉህን ንሓዝንን ኢና። ግን ምስቲ ዝያዳ ክስታይ ዘለካ ከዓ ክስታይ እሞ ዘረባ ከይንወሓልኩም ዮርዳውን ባዕላ ክትገልፆ ትኽእል እያ። ኣብኡ ፅናሕ ይከኣሎ ሓወይ፣ ኣብኡ ፅናሕ። ምናልባት ገለ ነገር እንዲኻ ኣምፂኻ ዘለኻ ቁሩብ እቲ ህዝቢ እውን ክፈልጥ ካብ ከመይ ዓይነት ቤተሰብ እዮም ዓብዮም፣ more civilized ከም ዝነበሩ፣ እቲ ቅርርብ ኣብ መንጎ ኣደን ውላድን ዝነበረ ኣርኢኻና። ኣቦ ማዕረ ክንደይ civilized ከም ዝነበሩ ርኢኻና። ዓንቶይ ቁሩብ ናብ ከምኡ ክንጥሕል ደይደለና ኣብ ስምዒት ከእትዋ ስለ ዘይደለኹ ንዮርዳ ሓፍተይ እዩ። ተመሊሸ ግን ናባኺ ክመጽእ ዮርዳ ሓፍተይ ኣብኡ ከሎ ይከኣሎ ዝያዳ ዳሕራይ ክምልኣሉ እሱ እውን። ሓደ ነቲ ናይ ይከኣሎ ዝብሎ ዘሎ ምናልባት መልሲ ክትምልስሉ ተደሊኺ ንዓ ክገድፈልኪ እየ ክትምልስሉ፣ ኣብኡ ገለ ትፈላለዩ ወይ ትሰማምዕሉ ተለኪ ብዓበይኡ ከዓ ንይከኣሎ እውን ሰላም ክትብልዮ። በቲ ሓደ ግን እንታይ ክፈልጥ ደሊ ኣለኹ፣ ከምዚ ዝዓይነቱ ምዕቡል ስድራ ካብ ከመይ ይወፅዩ? ኣቦይ ኢሳቅ ደረጃ ትምህርቶም ከመይ ነይሩ? ትምህርቲ ነይርዎም ዶ ኣይነበሮምን? ኣበይ ይሰርሑ ነይሮም? ዋላ ቅድሚ ደርጊ ዋላ ኣብ ደርጊ ግዜ ገለ፣ ከምኡ እውን ማማለታይ ደረጃ ትምህርተን ስራሕ ዶ ነይርወን? ከመይ ዓይነት ስድራ እዩ እቲ ስድራ? ማለት ከመይ ገይሮም እዮም ኣዕብዮምኹም? እቲ ኣተዓባብያ ካብ ትምህርትን ካብ ገለ ፍልጠት ካብ ገለ ዝመፀ ድዩ? ዋላስ ከምቲ ናይ መብዛሕትና ስድራ ቤታት ኤርትራ፣ ካብ ፅቡቕ፣ ቅኑዕ ዝተኣሽሙ ባህሊ ድዩ? ወይስ ሓውሲ ክልቲኡ ድዩ? ከመይ እዩ? እስኪ ቁሩብ ኣብኡ ገለ ክትብልና ፈትኒ። Yeah, thank you. Thank you፣ የቐኔለይ። ይከኣሎ ሓወይ፣ ከመይ ኣለኻ? እቲ ዝገለጽካዮ ሓቂ እዩ። ሓውና ኢኻ፣ ይከኣሎ ሓወይ፣ ኩሉ እቲ ዝበልካዮ ብጣዕሚ ንድሕሪት ተመሊሰ ክሓስቦ ከለኹ ኩሉ ተራእዩኒ ማለት እዩ። በዓል ይከኣሎ ካብ ገዛና ኣይፍለዩን እዮም ነይሮም። በዓል ኣኽሊሉ፣ በዓል ገሬ ኩሎም ማለት እዩ። ዳዊት ብጣዕሚ እዩ የዕሩኽቱ ድፈቱ፣ የዕሩኽቱ ስቲል ክሳብ ኣብዚ ዝነበረሉ ግዜ ከማን፣ ብጣዕሚ እዩ ድፈቱ የዕሩኽቱ። ኩሉ ግዜ ኣብ ገዛና ክንዓቢ ከለና፣ የዕሩኽቱ ዳዊት ኣለዉ ከም ዝከኣሎ ዝበሎ። ኣደይ ከዓ ብጣዕሚ ምዕብልቲ እያ ነይራ። እዚ ክብል ከለኹስ፣ ሻምናይ ክፍሊ እያ በፂሓ ኣብ ቀደም ማለት እዩ። ኣቦይ ግን ኣይተማሃረን። ወዲ 16 ዓመት ከሎ እዩ ነስመራ መፂኡ ካብ ሃገረሰብ ማለት እዩ። ኣደይ ግን ኣብ ኣስመራ እያ ተወሊዳ ዓብያ። ኣቦይ ግን ኣብ ዓዲ እዩ ነይሩ። ወዲ 16 ዓመት ምስ ኮነ ከዓ ነስመራ መፂኡ ማለት እዩ። ትምህርቲ፣ ብዙሕ ትምህርቲ እኳ የብሉን፣ ግን ናይ ቋንቋ ተውህቦ ነይርዎ። ኩሉ ዓይነት ቋንቋ እዩ ዝኽእል ነይሩ፣ ካብ እንግሊሽ ጀሚርካ ክሳብ ኣምሓርኛ፣ ዓረብ ማለት እዩ። ኮቶቶም ገዛሲ ብክስታይ ብስነ ስርዓት ኣዕብዮምና፣ ፕላስ ከዓኒ ፃዕረኛታት እዮም ነይሮም። ኣቦይ ምስ ጥልያን ነይሩ። ካብኡ ወፂኡ እውን ናቱ ከፊቱ ናይ እንዳ ፋርማጆ ፋብሪካ ነይርና። ካብ ኣስመራ መጀመርያ ናህና እያ ነይራ። ኣይነበረን ካልእ በጀካ ናህና እንዳ ፋርማጆ ኣይነበረን ኣብ ኤርትራ፣ እቲ ንሕና ዝዓበናሉ ግዜ ማለት እዩ። ኣብ ማርካቶ ዓቢ ድኳን ነይርና። ኣቦይ ኣብኡ ውዕል ነይሩ፣ ኣደይ ከዓ ሃውስዋይፍ እያ ነይራ። ከምኡ እንዳገበሩ የዕብዮምና ማለት እዩ። 60ን ገለን ዓመት እያ ገይራ እታ እንዳ ፋርማጆ፣ እታ ግሮሰሪ ዘላ ኣብ ማርካቶ ማለት እዩ። እታ ንእሽተይ ሓፍተይ ምስ ኣቦይ ትሰርሕ ነይራ፣ ሳራ ማለት እዩ። ሕጂ ቅድሚ 3 ዓመት ትኸውን ሻዕብያ ወሲዶማ እዮም ነታ ድኳንና። ብጣዕሚ ኢና ሓዚንና። ወሲዶማ ንሓንቲ ተጋዳሊት ሂቦማ ማለት እዩ እቲ ድኳን። ሕጂ ኣነ ክሓስቦ ከለኹስ እንቋዕ ስድራይ ኣይነበሩ፣ እንቋዕ ኣቦይን ኣደይን ኣይነበሩ፣ እንቋዕ እዚ ከይረኣዩ ከዱ እየ ዝብል ኣነ ክሓስቦ ከለኹ ሕጂ። ምክንያቱስ ሓፍተይስ ኣብ ሕማማ እያ በፂሓ። 60ን ገለን ዓመት ዝሓዝዎ ድኳን ንዓና የዕብዩስ ንደቅና ዘዕበየ ማለት እዩ እቲ ድኳን። ሕጅስ ሻዕብያ ወሲዶሞ በቃ በዚ ዝኣክል ሓፍተይ ኣብ ሕማማ ኣብፂሖማ ማለት እዩ። ንሓንቲ ተጋዳሊት ሂቦማ ማለት እዩ እቲ ድኳን። ብጣዕሚ ኢኻ ትሓዝን። ንዓናስ ብኩሉ እዮም መፂኦምና፣ እንታይ እሞ ገዲፎምልና። እቲ ከዓ ስድራና ቀቲሎም ማለት እዩ ብሰንኪ ናይ ወዶም ጓሂ መይቶም ማለት እዩ። ስለዚ እቲ ተዓባብያናስ ከም ዝመስል ምናልባሽ ከዓ ይከኣል ሓወይ ዝረሳዕክዎ ተሎ ትምልኦ ማለት እዩ። Thank you። ሕራይ ይከኣል ሓወይ ኣብዚ ትብሎ ተለካ? ላላ ኣይረስዐትን። ካባይ ንላዕሊ፣ ካብኣ ንላዕሊ ፈሊጠዮ ኣነ ብድሕሪኣ እንድየ ቦቒለ። ግን እሱ እዩ እቲ ዋላ ኣባ ኢሳቕሲ ናይ ትምህርቲ ጥራሕ ደይኮነስ ኩልኹም ትፈልጦ ኢኹም፣ መርካቶ ዘላ ኣብቲ ገዛኦም እውን ኣብኡ ፋብሪካ ዝክረ ነይሩ። ሕጂ ንባዕለይ እዚኣሲ መርዲ እያ ንዓይ ዝገርመኪ ዮርዳ፣ ኣይፈለጥኩን። ሽዑ ምናልባት ሳራ ኣይዕለለህንን ማለት እዩ። ምዃን ነዊሕ ገይሩ ኣሎ፣ 3 ዓመት ተኮይኑስ ገና ነይራ ማለት እዩ። ምክንያቱ ላስት ዝኸድኩ ኣነ I think 11 ገለ እዩ ነይሩ። ዘሕዝን ነጊርክኒ። ሕጂ ንኣብነት እታ ድኳን ምውሳዶም እውን ሕጂ ዝሰምዕ ዘለኹ ማለት እዩ። ካልእ ዝተረፈ ዋላ ሓንቲ ኩሉ ይኽልክዮ ዮርዳ፣ ዋላ ሓንቲ ዝተረፈ ነገር የለን። ንሱ እዩ ከዓ እቲ ንሓደ ሰብ እንታይ ወይ ግበረሉ ወይ ንገረሉ ማለት ታሪክ ናይ ሰብ ሲ ክስታይ ክኸውን ክኽእል ኣለዎ፣ ስትሬት ፎርወርድ ክንገር ክኽእል ኣለዎ። እሞ ብኸምኡ እየ ከዓ እቶም ስድራ ኣነ ብጣዕሚ ዝዝክሮም ዝፈትዎምን ሲ ብከምዚ ዓይነት ኣተዓባብያ፣ ብከምዚ ዓይነት እሞ ከዓ ሰብ ምፍታው እቲ ብጣዕሚ ዝገርም። I think ተዘየጋኒነስ ዮርዳ ዝክርያ ትኾን ከማን ዋላ እቶም ገዛውቲ እዮም ዝፈትውና ነይሮም መስለኒ። ሓደ ቀነ ጦር ስራይ ቆጥቁጥና እኳ ትዝክርያ ዝክርያ ትኾን ኢኺ። ገፀይ ጠዋዕዋዕ ከብሉኒ እቶም ገዛውትኹም ዘለዉ እንዳ ኩድም ኢዶም ገለ ዝበሃሉ ትዝክሪ። ፖለቲካ እንድዩ ጠንቃሚ እየ ነይረ መስለኒ። በቃ ንወተሃደር ቆቢዑ ክትሃርም ሲ። Anyway ኣብቲ ገዛውቲ ከማን ብዙሕ ታሪክ ነይሩና እዩ። ሕጂ ክስታይ ከየእትወልኩም ደሓን ንግደፎ። ብዙሕ ታሪክ ኢና ጌርና። ሕጂ እቶም ገዛ ይዳፍዑ ንረኣዮም ነይሮም ብጣዕሚ። እቶም ከባብቲ ብምሉእ እዮም ዝፈልጡና ነይሮም ብዘይቀላዓለም ምግናን ዘይኮነ። እታ ገጀረት ነበረት ኤርያ እንዳ ኣቦይ ይስሐቅሲ ብሽም ዳዊት ብሽም ኣዕሩኽቱ ኩሉ እቲ ንገብሮ ኣክቲቪቲ ካብኡ ስለ ዘይንፍለ ነቲ ገዛውቲ ዳርጋ ወሪስና ኢና ነርና ክብለካ ክእል ጎተና። እዚ እንታይ እዩ? በቲ ዘርእና ነበረ ፍቕርን ገዛና እዩ በቃ። ክኸይድ ገዛ የደልየኒ ነይሩ ንዓይ ዳዊት። ዳርጋ ኣብኡ ክሓድር ኣብኡ ምሽ ኣለካ that much ዓይነት ኣታችመንት እዩ ነይሩና። ከምዛ ዓይነት ፋሚሊ እቲ ፋሚሊ ክገልፆ ክምስክረሉ ተኮይነ ሓዝን ከዓ ሕጂ ዳዊት ከምዚ ግን ደሓን መዓልቲ ኣለዎ ቀሪቡ እዩ። ሓቂ ከዓ ምናልባት ትወፅእ ትኸውን ኣምላኽ ምስኡ ይኹን ብሂወት ኣይሆብ ፀንሕ። እዚ ድመስል ናይ ዳዊት ዓርከይ ታሪክ ብዝያዳ ካብ ዮርዳኖስ ላዕሊ ክገልፆ ኣይክእልን እየ። ግን ካብቲ ዝነበረ ንእስነትና ግን ከምዚ ድመስል እሞ ግን እታ ኩሉ ሳዕ ተጣዓሰኒ ሓንቲ ክገብሮ ኣይክእልን እየ ነይረ። ግን ኮን ዶ ኾን በቲ ምትእምማን ስለ ዝነበረና፣ ፅቡቅ ንረዳእ ስለ ዝነበርና፣ ኖ እዚኣ ትኸውን እያ ድልየ ንዓኻ፣ ፕሊስ ተመለስ ወይ ገለ ኣለካ ኖ ገለ ዶ ኾን ገለ ፑሽ ገይረ ነይረ እንተትኸውን፣ ሳክሰስ ነይሩ ተትኸውን እኮ ፅቡቅ እዩ። ከይደው ሓደ ዓርከይ ጋዜጠኛ ግን ብግልብጡ ስለ ዝኾነ ናይ ሰብ ነገር ምሻ ኣሎ እንተ ገይረ ነይረ እንተትኸውን ኩሉ ሳዕ ጊልቲ ዝስማዓካ ዘለዓለም እያ ትስማዓኒ። ፑሽ ገይረ እየ ዘይከውን ነይረ። ኖ ተመለስ፣ ሕጂ ኣይከውን፣ እዚኣ ተጌርካ እያ ክንበኣስ ኢና ምሻ ኣለካ ገለ ዓይነት ኢለሲ ተሪረ ነይረ እንተትኸውን ሲ ሰሚዕኒ እንተትኸውን ሲ ሕጅስ ኣብዚ ምሃለዎን ነይሩ ድብል ኩሉ ሳዕ ትሳቀየኒ እያ ንዓይ ብዘይ ቃል ዓለም ክነግረኪ፣ ስለ ዘይደፋእኩ ማለት እዩ። ካልእ እዚ ዝመስል ጎተና ሓወይ፣ ፅቡቅ ጌርኩም ሎማዓንቲ ዮርዳ ምፃእኩም። ኣነ እውን ኣጋጣሚ ጫፍ ሰሚዐ ምእታወይ ጠፊአ ቀኒ ከምዚ ትፈልጦ ቢዚ ቀኒ ኣለኹ። ኤኒወይ ብጣዕሚ ፅቡቅ፣ ዝጎደለ ከዓ ባዕልኩም መልእሉ። ከምኡ እዩ ዝመስል። ሆፕፉሊ ከዓ ጀሚሩ ዘሎ መስርሕ ናይ ሽወደን ይኹን ገለ ይኹን ስርዓቱን በዓል ነቕነቕ ይብል ኣሎ። ኣምላኽ መዋፅኦ የርእየና እሞ ምስ ኣድቢ ሓደ መዓልቲ ኮፍ ኢልና ሻሂ ንሰትየላ ንመን ኢልዎ መድሃኒኣለም መፅእ ክኸውን ጥራሕ እየ ዝብል ፀሎት ትገብር። Thank you. Thank you ይከኣሎ ሓወይ። ምናልባት ቅድሚ ምውራድካ ደሓን ክገድፈካ እየ። ቀደም ኣብ ግዜ ንእስነትኩም ዘሕለፍኩሞ ነጊርካና፣ ምስ ስድርኡ ዝነበረካ ርክብ ነጊርካና፣ ዋላ ምስ ዮርዳ እውን። ድሕሪ ምእሳሩ ኣስመራ በፂሕካ ዶ ትፈልጥ? ኣብቲ ገዝኦም ክትከይድ ዕድል ረኺብካ ነርካ? ቅድሚ እቲ ቀደም ዝነበረካ ግዜ ንእስነትን ዳሕራይ ተመሊስካ ዳዊት ተኣሲሩ ነቲ ገዛ ክትሪኦ ከለኻን ኣብ ውሽጥኻ እንታይ ናይ ሕልና ለውጢ ፈጢሩልካ? ብኸመይ ማለት ሲ ከመይ ተሃሲኻ? እስኪ ከም ዓርኪ ከም ወዲ ገዛውቲ መጠን ሲ እቲ ዝኽርታትካ ክልቲኡ ኣዛሚድካ ሲ ከመይ ክተርእየና ትኽእል? ወል ክነግረካ ጎተና ሓወይ፣ ላስት ምስ ከድኩ ሲ ከምኡ ናይ ቸር ተራኺብና፣ ድሕሪኡ ኣይተራኸብናን ምስ ዳዊት ነዊሕ ፀኒሕና። ድሓር ናይ ኣቦ ይስሐቅ ሞት ሰሚዐ። ብድሕሪኡ ዝሓለፈ ላስት ዝኸድኩሉ ኣቦይ ዝሞተሉ ማለት እዩ። I think 2011 ድዩ 12 ኣጋጣሚ እቲ ጎረቤቶም እውን ሓፍተይ ስለ ዘላ ናብኡ ምስ ከድኩ መደብ ገይረ እየ ነይረ። ግን ፈሪሐ ካብ ዝገርመካ፣ ምክንያቱ ናይ ለታይ ሞት ሰሚዐ ኣለኹ። ፈሪሐ ክኸይድ ናብቲ ገዛ ብዘይ ቀልዓለም እየ ዝነግረካ ዘለኹ። ምክንያቱ ሲ ነብሰይ ክስታይ ገይሩኒ ነው። በቃ ክኸይድ ሲ ጎረባብቲ እዮም። እታ ሓፍተይ እውን ዳርጋ ሳን ፍራንሲስኮ ቁሩብ ትሕት ኢልካ እንድያ። ግን ክኸይድ ከዓ ስለ ዘለኒ፣ እቲ ገዛ ክርግፆ ስለ ዘለኒ፣ ገዛይ ስለ ዝኾነ ክበፅሕ ስለ ዘለኒ ናይ ግድን ክኸይድ ነይሩኒ ማለት እዩ። ደሓር ተጠውየ ናብቲ ገዛውቶም ምስ በፃሕኩ ሲ ብዘይ ቀልዓለም እየ ዝብለካ፣ ብሳዕ ረድረድ ኢሉኒ። ምክንያቱ እቲ ፒክቸር ክገብሮ ከለኹ ዝነበርናዮ ግዜን እቲ እንዳ ኣቦ ኢሳቅ ፒክቸር ክገብሮ ከለኹን ፀሚ ገለ ተዓፅዩ ካንሸሎ ጥራሕ ገለ ምስ ፀንሓንን ክስታይ ኮይነ ቁሩብ ንድሕሪት ተመሊሰ። ቢካዝ ዋዕዋዕ ጥራሕ እዩ ነይሩ ካልእ ግዜ። ደሓር ብዝገደደ ከዓ ኳሕኪሐ ምስ ኣተኹ ሳራ ጥራሕ ፀኒሓትኒ ነው። ሕጂ ኮፍ ምስ በልኩ ናይ ለታይ ናይ ኣቦይ መን ሽሙ ናይ ኣቦይ ኢሳቅን ገለን ክበፅሕ እየ ከይደ ነው። ሕጂ ኮፍ ምስ በልና ኣነ ንሳን ምስ ተጠማመትና ሲ ንባዓ ጥራሕ ኮይና ምሻ ኣለካ። It was just unbelievable ኮይኑኒ ነው። በይና ፀኒሓትኒ። ሕሰቦ ካብዞም ኩሎም ፋሚሊ፣ ካብዞም ኩሎም ስድራ፣ ካብዞም ኩሎም ኣዕሩኽ ዋዕዋዕ ንብለሉ ነበርና ገዛ ገለሲ ኣነ ንሳን ተጠማሚትና ኮፍ ኢልና ነው። እሱ እቲ ተረኽቦቲ ብጣዕሚ ክዝክሮ ከማን ኣይደልን እየ። ብጣዕሚ ክስታይ ገይርኒ። ደሓር ያው ናይ ግድን ሞራል ክህባ ኣለኒ ንሳራ፣ ደሓን ኣጆኺ፣ እዚ ኣብ ኩሉ ዘሎ እዩ፣ ኩሉ ኣብ ኩሉ ኤርትራዊ ገዛ ከምኡ እዩ ኮይኑ፣ ኩሉ እዩ ፀሚዩ፣ ጥራሕ ንዓና ዝኾን ግዜ ይምፃእ ገለ ኢለ እቲ ናይ ሓዊ ክገብሮ ዝግባኣኒ ከም ሓዎም፣ ከም ወዶም፣ ከም ዓርኪ ዳዊት መጠን፣ መኣስ ደኣ ከምዚ ኮይና ጓለይ፣ ደሓን ናይ ኣቦ ይስሐቅ ሰሚዐ ነይረ፣ ግን ናይ ለታይሲ ቀልጢፉኒ ገለ መለታት ማለትሲ she was ደሓን እያ ነይራ እሞ እቲ ልክዕ እቲ ጓሂ ኣሎ እንድዩ ርዳእካ እንዲ እንታይ ዓይነት ኣደራዕ ከም ዝረኸቡ ስድራ ቤታት እሞ ደሓር እውን ርዳእኒ ምስቲ ዝነበረ ኣታችመንት ለታይ ምስ ወዳ ኣይኮነንሲ ምሳና ዝነበረ ኣታችመንት ከማን ፅቡቅ እዩ ነይሩ። ደይውላዳ ማለት እዩ። በቃ ልክዕ ከም ዓርካ እያ ትዕለና ነይራ፣ ከም ምሻለካ ከም መሓዛ። ሕጂ ክትህሰ ከም ትኽእል ርዳእኒ። በይሳቅ እኳ ብዙሕ ስለ ደይዛረቡ ክትፈልጦ ኣይትኽእልን ኢኻ፣ ብውሽጦም ይኸውን ዝኽእል። ለታይ ግን ብዙሕ ግዜ ኢንተራክት ስለ ትገብር ዝነበረት ምሳና ማዕረ ክንደይ ክሳቕያ ከም ዝኽእል ርዱእ እዩ ነይሩ። ክቐትላ ከም ዝኽእል እውን ዋላ ሓንቲ ተማትኣሉ ኩነታት ኣይኮነን። ግን ሕማቕ ተሰሚዕኒ፣ ንሳራ ኣዕሊልና በቃ እንዳ ነባዕኩ ወፂአ ካብቲ ገዛ ማለተይሲ ኩሉ ስጋብ ማኪና ይድበፅሕ ገለ እቲ ኤርያ ኩሉ ኣሰስ ገብሮ እቲ ንዕንድሮ ነበርና። ብጣዕሚ ንድሕሪት መሊስኒ፣ ሃርት ብሬክ ነይሩ። በቃ እንታይ ክብለካ እሞ፣ ግን ክግበር ዘለዎ ነገር እዩ። ኣብኡ በፂሐ ከይበፃሕኩ ናብ ኣቦይ ይስሐቅ ክኸይድ ኣይክእልን እየ። ንሳራ ረኺበያ፣ ምሳ ኣዕሊለ ኣፀናኒዐያ ወፂአ ይብለካ። እዚ እቲ ዝመስል ነይሩ ጎተና። ቴንክ ዩ ይከኣሎ ሓወይ። ያ ወል ኣብዚ ሲ እንታይ ኢና ንሰምዕ ዘለና ካብ ክልቴኹም? እዛ ገዛ እዚኣ ሲ ድሕሪ ነፃነት ብዘይ ፍትሒ ውላዳ ተኣሲርዋ፣ ብሰንኩ ዝመፀ ጓሂ ክልተ ማለት ዋላ ይዕበዩ እምበር ኣብ ዘይሰዓቶም ብጓሂ ጥራይ ክልተ ሰባት ሓሊፎም፣ ኣቦን ኣደን። እቲ ገዛ ዘኽቲሙ ማለት እዩ። ቆልዑ ብዘይ ኣቦ ዓብዮም። ኣብ ዓለም እቲ ዝኸበረ ነገር ውላድ እዩ። ውላድካ ኣብ ዓለም ከለኻ ክትሪኦ እንድሕር ደይክኢልካ እቲ ዝኸፍአ ነገር እዩ። ብዓብዩ ነቲ ቤተሰብ፣ ብዓብዩ ነቲ እሱር፣ ድሕሪኡ ከዓ ነቶም ደቁ፣ ነቲ ቤተሰብ እዩ። ሕጂ ኣብ መጨረሽታ ከዓ ብርግፅ እቲ ስርዓት ክህብ እዩ ዘይክእል እምበር ክወስድ፣ ክሃንፅ እዩ ዘይክእል እምበር ከፍርስ ከም ዝኽእል ንፈልጥ ኢና። ኣብዚ 29 ዓመት ኣብኡ ፅቡቕ ልምዲ ከም ዘለዎ ንፈልጥ ኢና ንሕና። ዮርዳ ሓፍተይ፣ ናትኩም ጥራይ ኣይኮነን እቲ ድኳን ተወሲዱ ዘሎ። ዝፈረሰ ገዛውቲ ዑና እዩ ኮይኑ ዘሎ ኤርትራ። ካብ ፅርጊኡ ጀሚርካ ዋላ እቲ ደው እዩ ዘሎ ህንፃታት እውን ሕብሩ ዝቐበፀ እምበር ድሕደስ ህንፃ እውን የብላን ኤርትራ። እዚ ትካል ትብልዮ ዘለኺ ናትኩም እንታይ እዩ? ግብሪ መንግስቲ ስለ ዘይከፈልኩም ድዩ? ዝሓተትኹም ግብሪ ከፈልኩምን? ንምንታይ እቲ ተወሲዱ? ካባኻትኩም ተወሲዱስ ንሓንቲ ተጋዳሊት? እቶም ተጋደልቲ እውን እኮ ንነገሩ ንብረት ስኢኖም እኮ ኣይኮኑን ከይዶም፣ ዓዲ ስኢኖም እዮም ከይዶም እምበር ንብረት ሰብ መንጢሎም ንዕኦም ንግዲ ክምስርቱ እኮ ኣይኮኑን ከይዶም። ብኸመይ እዩ እቲ ንብረት ካባኹም ተሰጋጊሩ ናብ ሓንቲ ሰብ ከይዱ? እታ ሓንቲ ሰብ ከመይ ገይሩ ነብሳ ገይሩላ? እንድሕር ተጋዳሊት ኮይና ሲ ካብቲ ሓራ ክተውፅኦ ዝኸደት፣ ህይወታ ክትከፍለሉ ዝኸደት ሕብረተሰብ ንብረት ክትምንጥል ከመይ ኮይኑላ? እንታይ እቲ ፀገም? ኣይከፈልኩም እንዲኹም? ህዝቢ መንግስቲ ዝሓቶ ኣየማላእኩም እንዲኹም? ኣበይ ነይሩ እቲ ፀገም? ኦኬ፣ ቴንክ ዩ። ከምኡ ተዝኸውን ፅቡቅ ነይሩ፣ ግን ከምኡ ኣይኮነን ነይሩ። እዚ ዓመፅ እዩ፣ ዓመፅ እዩ። ወላ ሓደ ሰብ የብሉን እቲ ገዛ፣ ሪእዎ ኣለዉ። ብምንታይ ምክንያት ከም ዝወሰድዎ ወላ ሓደ ዝፈለጠ የለን። ጥራሕ ነብስኻ ረክብና እዮም ኢሎማ። ስለዚ እዚ ዓመፅ እዩ እየ ኣነ ዝብሎ፣ ዓመፅ እዩ። ዓሚፆምና ጥራሕ። ምክንያቱ ኣቦ የብልናን ርኢና ኣለዉ፣ ኣደ የብልናን፣ ሰብኣይ የብሉን እቲ ገዛ። ስለዚ በቃ ይኣኽለኩም ዓይነት እዩ ነይሩ፣ ይኣኽለኩም። ስለዚ ብምንታይ ከም ዝወሰድዎ ሕጂ ኣይተፈልጠን ኣለዉ። ስለዚ ኣነ እንታይ ድብል መሲልካ፣ እንቋዕ ስድራና ኣይነበሩ፣ እንቋዕ እዚ ከይረኣዩ ከዱ። እንቋዕ ከዓ በዓል ዳዊት ኣይነበሩ፣ እንቋዕ ኣይረኣይዎ። እታ ተሕዝነኒ ከዓ ሓንቲ እንታይ እያ፣ ዳዊት ስኒ ኣደይ ከም ዝሞተት ኣይፈልጥን እዩ። ኣጆኺ ዮርዲና። ኣጆኺ ዮርዳ ሓፍተይ። ኣጆኺ ዮርዲና። በቃ ዮርዳ። ኣጆኺ ዮርዲና። ኣጆኺ ዮርዳ። Yes, very painful. I know. ሓንሳብ ዕርፊ ማይ ስተይ። በቃ ቁሩብ ዕርፊ፣ የዕርፊ ዮርዳ ሓፍተይ። ዮርዳ ሓፍተይ፣ ሓንሳብ 5 ደቂቕ። ሓንሳብ ዕርፊ፣ ያ። ይከኣሎ፣ ሶሪ፣ ሬድ ሂበካ ኣሉ ናይ ግድን ክእብዳ ነይረኒ። ዕርፊ ሓንሳብ ማይ ስተይ። ኤርትራውያን በሉ፣ እዚ ከለብመና ዝግብኦ፣ እዚ ከለብመና ዝግብኦ ካልእ ሓንቲ ሕራይ። ከመይ ከን ትህልዉ ኣያታተይ፣ ርስትታትኩም ነይረን ግራውተይ። ቁሪ እንካበልኩ ከምዛ ዝደወኹ፣ ፍስስ እንካበልኩ ብደወይ ከለኹ፣ ኣካ ኣየርኣዮ ከምቲ ሽዑ። በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይነይ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ ረኣይን ሰማዕን ኣሰንቢዱ ሓመድ ድበ ትብዓትና ሰኒዱ ከይኣኽሎ ሲልኩም ሕዛእተይ ኣርማ ብርዕን ጥበብን ኣያታተይ ሰነድ ብርዕኹም ካብ ሕዚ ክታተይ። ጽሑፍቶና ጽሑፍቶ ኩሉና ሓደ ግዲ ነይሩ ክንፍጠር ከለና ካብቶም ዝተረፉ ተረፋሕ ብትን ካብቶም ዘየለዉ ተረፍ ቃንዛን ሞትን እወ ካብቲ ከክፉኡ ዕጫይ ተቐቢለ ካብቲ ሕፍንትኹም ቁንጣሮ ጎሲመ ምስ ዝኽርታት ሓዊሰ ቅዛመ ሸላታት ማይ ስዋ እነኹ ነብሮ ኣድራሻ ብዱላት ማንታ ዒራዒሮ ናብራ ብሲኦል እስከ ያሕልሉኒ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ ንበዳልየይ ምስጋና ክህቦ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ ድሕሪኡ ዝሓስቦ ይፈልጥን ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ ፍትን። ደሃይ እሞ ምሃብኩኹም ደሃይ ዓዲ ብዘይካ ዝሓረረ ልቢ ዝቆሰለ ከብዲ ዝተበተነ ስድራ ዝባደመ ርስቲ ቀብሪ ማንታን ጻንታን ካልእ ዘሎ የለን ንመርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም ኣብ ደልሃመት ከለኹም ፀሓይ ዓሪባ እንተበልኩኹም እንታይ እሞ እዩ ንዓኹም? ኣብዚ ንዕይ ዘየብል ጎዳጉዲ ንትብዓት ክቐትል ዝፍትን ብራዕዲ ኣብኡ ኮይና ኣነ ምስ ብጾተይ ትንፋስ ከነሳሲ እናበልና ተተይ ኣለና ንብል ጸላኢና ይሃልዎ እዚ ለይትናስ ይወቅዕ ዶ ትብልዎ ሲኦል ንምድሪ ምን ኮን ይውዱ? ኦኬ። ኣይ፣ እሞ፣ ሶሪ ንኹልኻትኩም፣ ንዮርዳ ሓፍተይ ብዓብዩ፣ ንኹልኻትኩም ከኣ፣ እዚ ፕሮግራም እዚ፣ ንኸምዚ ኢልና እውን ኣይኮናን ኣዳሊናዮ፣ ግን ግዜ ነገራት ብዘይ ሓሰብካዮም ስለ ዝኸዱ ዮርዳ ሓፍተይ ሶሪ። ኣብ ኖ፣ ኖ፣ ወላ ሓንቲ ኣይኮነን። ኣነ እምበር ሶሪ፣ ኣነ ሶሪ ክስታይ ገይረኩም። ኖ፣ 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 ኖ። ኖ፣ ኖ፣ ሶሪ። ንሕና ግን፣ ኣጆኺ፣ ኣጆኺ ኸኣ፣ ንሕና ዘይኮናሲ እቲ ምሕረዲኡ ካራ ባዕሉ ይስሕሎ ኣሎ ኢሳያስ። ኣጆኺ። ኩሉ ዝገብሮ ዘሎ ንሃገርን ንህዝብን ከጥፍእ፣ ኣብ መጨረሻ ግን ንነብሱ እዩ ከጥፍኦ። ንሪኦ ኣለና እቲ ምልክታት ጽቡቕ ይኸይድ ኣሎ። ከምቲ ንፈርሖ ያ። ይኮን። እግዚኣብሔር ክቕይሮ እዩ ንኹሉ። እቲ ናህና ፍርሓት ትብዓትና ክቕየር ቀሪብ እዩ። እቲ ናህና ኣሜን። ጭንቂ ሓጎስ ባህታ ክወልድ ቀሪብ እዩ። ኣጆኹም። ኩላህና ጥራይ ንቃለስ። ከምዚኦም ዝነብዑ ዘለዉ ኣሕዋትና፣ ከምዚአን ዝነብዓ ዘለዋ ኣሕዋትና፣ ሃገር ከምዚኣ ትነብዕ ዘላ፣ ኤርትራ ከምዚ እዚኣ ትነብዕ ዘላ፣ ንብዓት እያ ተፍስስ ዘላ ኤርትራ። እዚ ንብዓት እዚ ናይ ዮርዳኖስ ንብዓት ጥራይ ኣይኮነን፣ ናይ ኤርትራ ንብዓት። ኣዴታት ኤርትራ፣ ኣሕዋት ኤርትራ፣ ኣንስቲ ኤርትራ ከምዚአን ዝነብዓ ዘለዋ። ኣብ ውሽጢ ዓዲ ይኹን ኣብ ደገ፣ ኣብ ገዛ ይኹን ኣብ በረኻ፣ እዚ እዩ ዘሎ ንብዓትና እሞ፣ ዝኾነ እንተኾነ ንሕና ንነፍዕ፣ እንተዘይኮነ ኸዓ እግዚኣብሔር ንብዓትና ክርኢ ቀሪብ እዩ። ኣሜን። ትም ኢሉ ይከይድ እዩ። ዝወሓዚ ንብዓት እግዚኣብሔር ክምልስ እዩ ሓደ መዓልቲ። ዘይቀልዓለም። ስለዚ ኩላህና ንንፋዕ፣ ካብቲ ንገብሮ ዕሽነት ንተኣረም። ንሕና ኣብዚ ኮይንና በሊዕና ምስ ሰተና፣ ኣሳፊሕና ምስ ደቀስና፣ ዓለም ናህና ጥራይ ኣይትምሰለና። ካባና ትጸብብ ዓለም ከም ዘላ ንዘክር። ሰባት ኣብ ብዙሕ ጭንቂ ከም ዘለዉ፣ ንሕና ናይ ቅጫ ረሲዕና ናይ ኬክ ክንዛረብ ከለና ቅጫ ዘይረኽቡ ሰባት ከም ዘለዉ፣ ንሕና ሳፊሕና ክንድቅስ ከለና ክኾርምዩ ዘይክእሉ ሰባት ከም ዘለዉ ጥራይ ንዘክር። እቲ ቃልስና እንድሕር ነዚ እንዳዘከርና እንድሕር ደኣ ተቃሊስናዮ ፍትሒ ከውፅእ እዩ። ደጊመ ዮርዳ ሓፍተይ ጀስት ይቕሬታ ኢና ንሓተክ ንደሊ። ንብዓት ገዛኹም ዘለኹም ከለኹም ንበይንኹም ትነብዕዎ ይኣኽለኩም። ምስ ህዝብኹም ኣብ ክትኮኑ ከለኹም ናይ ኩላና ንብዓት እዩ። ኩላና ክንነብዕ ዘይኮነ ከዓ ኩላና ክንቃለስ እዩ ዝግባኣና፣ ክንተብዕ እዩ ዝግባኣና። እንተ ነቢዕና መፍቱ እዩ እቲ ስርዓት። ከም በዓልና እንዲ ገይርዎ፣ ከብክየና እኮ እዩ ገይርዎ። ተኣሲሩ ዝስሕቕ መን ደሎ እዩ? ኣሲሩና ክንስሕቕ እኮ ይፅበየና እዩ። ክንነብዕ እዩ ዝፅበየና። ንሕና ግን ካብ ትፅቢቱ ወፃኢ ክንተብዕ ኣለና። ክንተብዕ ክንነፍዕ ኣለና። ሚልዮናት ብሓደ ክሳቀዩ ዝነብሩሉ እዋን ከብቅዕ ኣለዎ። ሚልዮናት ንሓደ ዝኣስሩሉ ሰዓት ክመፅእ ኣለዎ። ብሰንኪ ሓደ ፋሉል ሚልዮናት ኣብ ፀገም ክንነብር፣ ኣብ መከራ ክንነብር፣ ኣብ ንብዓት ክንነብር ቁኑዕ ኣይኮነን። ሓፍ ንበል፣ ኩላና ንበገስ። ብዝኾነ ደሓን ካብዚ ንላዕሊ ከይነንውሖ፣ ሓድነት ንሓፍተይ እንድሕር ዝሓቱ ዘየለዉ ኮይኖም ነቲ ሓፍትና እውን ኣኽላ መዕፀዊ ክንገብረሉ፣ ምናልባት ኣፍልጥ ንገለ ሕቶታት ከይህልወና፣ ከምኡ እንተዘይኮይኑ ግን ክንዓፅዎ፣ ንሓፍትና ይኣኽላ። ፅባሕ እውን ሰኑ እዩ ዘይቀልዓ ዓለም። ማይ በላ ዳርጋ ተኣሽሙ ዘለካ ርእይቶ እዩ መስለኒ። ኦኬ፣ ሓድነትና ኣይ ወዲና ኢና ደሓን። ዮርዳ ሓፍተይ ከም ዝበልዎ እዩ። ሓዘን ናይ ኩልኹም፣ ቃንዛ ናይ ኩልኹም፣ ቃንዛ ናይ ኩልና እዩ። ሓበራዊ ቃንዛ እዩ፣ ርዳእኒ እዩ። ዝያዳ ድሕሪት መሊስናኪ ግን ከም ዝበሎ ጎተና ከዓ ክስነድ ዘለዎ ስለ ዝኾነ እዩ እምበር፣ ኦፍኮርስ ቁስልኻ ምጉዳእ እዩ። ግን እንድሕር ከምኡ ጌርና ሪፍሌክት ዘይጌርናዮ ማዕረ ክንደይ የቐንዝወና ኣለውን ክፍለጥ ኣይክእልን ስለ ዝኾነ እዩ እምበር፣ ትፈልጢ ኢኺ ንብዓቲ ንብዓተይ ምዃኑ፣ ናይ ኩሉ ህዝቢ ኤርትራ ምዃኑ፣ ኩልና ሕዙናት ምዃንና፣ ንሕና ቃንዛ ናትኩም ቃንዛ ናህና ቃንዛ እዩ። ከየንውሕ ሕጂ ካልእ ግዜ ክስታ ክንገብር ምእንቲ፣ ምስና ስለ ዝተደለየ እምበር ምትንካፍ ኣይኮነን። ናይ ኩልና ቃንዛ እዩ። ስለዚ በርትዒ ኣጆኺ። ኩልኹም ከዓኒ ነዚ ጉዳይ ትፅዕርሉን ትጉስጉስሉን ዘለኹም ከዓኒ ፃማኹም ይሃብኩም ኣምላኽ። ቴንኪ ሕድሪ ጀጋኑና። ዮርዳ ሓፍተይ ኣይንጠፋፋእ፣ ድውለልከ። እቲ ናይ ላይብረሪ ብጣዕሚ ረኺበዮ ደስ ኢሉኒ። እቲ ቋንቋ የንበብክዎን ግን I can tell እታ ኢሳቅ ስለ ዘላ እምበር ብጣዕሚ ፅቡቅ ላይብረሪ ርእዮ። እቲ ፒክቸር ደስ ኢሉኒ። እዚ ከዓ እቲ ዝድለ ታሪክ እዩ ሰብ ዝነብር ኩልና እንታይ ዝበሃል ግን ደሓን ናይ ሳራ ከዓ ናይ ለታይ ከዓኒ ኣምላኽ ኣውፅኡ ኢነው ፈልጦ እንዲ ግን ደይ ንቡር እዩ። ብጣዕሚ ዘጉሂ እዩ። ሓቂ ኢኺ። ኣዲኡ ሞይታ ዘይምፍላጡ ግን፣ ንዓና እውን ኣዴና እያ። ብዘይ ቀልዓለም ኣደ እያ ንዓይ ለታይ። ከምቲ ጉሄ ከይደ ነቢዐ ኣውፅኤ ዝመፃኹ፣ I wish ከምኡ ኣውፂእ ተትኸውን ደስ ምበለ ነይሩ። ተዘይኮነ ኣጆኹ ክብለከ ዝደሊ ከይሕዘኩም ሕጂ ንደዋወል ኣይንጥፋእ። ቴንኪ ከዓ ሕድሪ ጀጋኑና። ወፅኤ እሞ የቐንየለይ። ኦኬ። ናቱ ኣለኻ ማይክ ሕዝካ። ያ፣ ሰላም ሰላም። ሰላም። መጀመርያ ዮርዳኖስ፣ ብጣዕሚ ፅቡቅ እቲ መግለፂ። ሶሪ ከዓ ኣብዚ፣ you feel bad። ዳዊት ይስሓቅ ብጣዕሚ ከምዘይመተ እዩ ማለት ከምዘይታስሙ እዩ። ሆፕሊ ኣምላኽ ካ ሶሪ ከም ኩሉ ፖፑላር እንታስሙ ኣብቲ ኩሉ፣ ካብዚ እሰር ኣትሒዙ ዋላ ሽወደን ዝተቃለስሉ ብጣዕሚ ክንደይ እንታስሙ፣ ደሓር ማለት ሲ ኣብ እንታስሙ ሲ ኣብ ኤርትራ ከማኹም ዝመሰሉ ክንደይ ስድራ ቤታት ጉህዮም ስለ ዘለዉ ክንደይ ነገር፣ እቲ ናቶም እንታስሙ ግን፣ ሓንቲ ገበን ዘይብሎም ኣብ ዝኾነ ነገር፣ እዚ ህዝቢ እዚ ክንደይ ወፅዓ ዝረኸበ፣ ስለዚ ንስኺ፣ በቲ ኩሉ ሰብ ኣብ ጎድኑ ኮይኑ፣ ክትሕበን ኣለኪ፣ ክትጉሂ የብልክን። I hope so ከዓ ሓደ መዓልቲ፣ ኣብዚ ዓመት እዚ ወይ ወፂኡ ከዓ ብሂወቶም ፀኒሖም ክወፁ ከዓ ተስፋ ንገብር። ስለዚ ንስኺ እቲ ኩሉ፣ ክትብልዮ ፀናሕኪ ዋላ ይከኣሎ ከዓ ብዛዕባ ታሪኩ ክዛረብ ፀንሐ። ኣነ ሓንቲ፣ ትገርመኒ ኣብታ ናይ ዓንተቦ ትዛረብያ ዝነበርክሲ፣ ዋላ መዓል፣ እዚ ኣብ ኣውስትራልያ ዘሎ ዝኾነ ነገር ናቶም ሓላፊ ዝነበረ እቲ ዓሊ ዓብዱ ዋላ ዝተፈላለዩ እቶም ንዓኣቶም ተኣስሙ ዝገበሩ ሕጂ ሰብ ክሓተሎም ከሎ ዋላ ሽወደን ሲ ካብ መጀመርያ ብዙሕ ነገር እዮም ተጣቢቖምሉ፣ ናይ ብሓቂ ክምስገኑ ዘለዎም እዮም ከዓ ንሳቶም። ሕጂ እቲያ ሓደ ሓደ ዝብላ ሲ ንሕና ካባኹም ንኣና ቀርበና ትበሃል ቃል ክትሰምዒ ከለኺ ሲ ኣብ ዝተፈላለዩ ዋላ G15 ተኣሲሮም ዋላ ዝሓተትዎም ሲ ንኣና እንዶ ቀርቡና ገለ ትበሃል ቃል ከምዚ ክትሰምዒ ከለኺስ እንታይ ይስምዓኪ? ኣነ ብጣዕሚ እታ መሸቀጢት ቃል ዝጥቀሙላ ንኣና እንዶ ቀርበና፣ ናብኦም ዝቐርቦም እንተዝኾኑ ሲ ኣብ ሕግን ስርዓትን ኣቕሪቦም ካብኡ መውፅዎ። ሕጂ ንኣና ዝቐርበና ትበሃል ዘረባ ክዛረቡ ከለዉ ሲ ናይ ብሓቂ እቲ ሕማቕ ቃል እያ። ሕጂ ከምኡ ክትሰምዒ ከለኺስ ከመይ ይስምዓኪ? ካልኣይቲ ሕቶ፣ ደቂ ዳዊት ከ ብትምህርቶም ብገለመልኦም ከመይ ደረጃ በፂሖም፣ ፅቡቕ ዶ ኸዱ ኣለዉ? እዚኣ ክብለኪ ዝኽእል ኣጆኺ፣ ግን ሓበን ክስምዓኪ ኣለዎ። ተጣባቂ ንኩሉ፣ ኩሉ ሰብ እዩ ብዛዕባኡ በቃ ዝሓትት፣ ኩሉ ሰብ ብዛዕባ እዞም ጋዜጠኛታት ሲ እቶም ብፆትን ንሱ ናይ ብሓቂ ኩሉ ግዜ ሓንቲ ገበን ዘይብሎም እዚኣቶም ሲ ጋዜጠኛ ሲ ፕረስ ናይ ዝፀሓፉ እዚ ጨቋኒ ስርዓት ግን ብጣዕሚ ዘሕዝን እዩ። እቲ ግን ኩሉ ሰብ ከዓ ኣብ ጎድኖም ከም ዘሎ ኣሚንኪ ተስፋ ክትገብርን ክትበርትዕን እዩ ዘለኪ። Thank you። ኦኬ፣ thank you። ሶሪ ኣብ ክስታይ እትኩም ቁሩብ ስለ ዝኸበደኒ ጥራሕ እዩ። ኣይተሓዙለይ። እዛ ዝበልካዮ ሕቶ ንዓና ቀርበና ዝብል እዚ ስርዓት እንድሕር ንዕኡ ዝቐርቦ ኮይኑ ኣብ ፍርዲ ከዓ ከቕርቦም ነይርዎ፣ ከቕርቦ ነይርዎ ንዳዊት ማለት እዩ። ንዓና ቀርበና እዩ ዝብልዎ፣ ፅቡቅ ኣለኻ። ንዕኡ እንድሕር ዝቐርቦ ኮይኑ ኣብ ፍርዲ ጥራሕ እዩ ከቕርቦም ዘለዎ። ግን እዚ ስርዓት እዚ ሽፍታ ስለ ዝኾነ ዲፕሎማሲ ይፈልጥን እዩ፣ እንታይ ከም ዝዛረብ ኣይፈልጥን እዩ። ኣብ ሜድያ እንታይ ይዛረብ ወላ ሓንቲ ነገር ኣይፈልጥን እዩ። ምስ ወላ ሓደ ክተወዳድሮ ኣይትኽእልን ኢኻ ነዚ ደም ኣሕዋትና ዝሰቲ ዘሎ ስርዓት። ስለዚ ናይ ግድን እዩ ከምኡ ክብል። ከምኡ ገይሩ እዩ ሎሚ ንሱ ፈጥር ፅባሕ ካልእ ፈጥር መታለሊ ስለ ዝኾነ እቲ ስርዓት። ንዓና ከዓኒ እሞ እንድሕር ንዕኦም ደቐርቦም ኮይኑ ቤት ፍርዲ ዶ የቕርቦም ኢና ንብል። ምክንያቱስ መታለሊ ስርዓት ምዃኑ ንፈልጦ ኢና። እቶም ፃዓዱ ግን ወላ ሓንቲ ብዙሕ ክርድኦም ኣይክእልን እዩ። ንሕና ግን ካብኡ ካብቲ ሕብረተሰብ ስለ ዝኾንና ንፈልጦ ኢና ማለት እዩ። ስለዚ እዚ ቃላት እዚ ዝጥቀመሉ ንምትላል ሓሳዊ ስለ ዝኾነ መደናገሪ ስለ ዝኾነ ነቶም ፃዓዱ ከዓ ከምኡ ገይሩ እዩ ደደናግሮም። ብዛዕባ ደቁ ዝበልካዮ ከዓኒ ደቁ ብጣዕሚ ፅቡቅ ከይዶም። ኦኬ፣ ኣቦኦም ጎዲልዎም እዩ፣ ግን ብጣዕሚ ነፊዖም ኣለዉ። ብፍላይ እቲኣ ቆልዓ እታ ጓል ነፊዓ ኣላ። እቲ ናይ ኣቦኣ ኣሰር ሒዛቶ ናይ ጋዜጣ ትመሃር ኣላ። መፅሓፍ እውን ሓቲማ ኣላ። እቲ መፅሓፍ ከዓኒ ህይወተይ ብዘይ ኣቦይ ዝብል መፅሓፍ ሓቲማ ኣብ ዕዳጋ ኣውዒላቶ ኣላ። ኣብቲ ላብሬሪ ሓድሽ ዝወፀ ናይ ዳዊት እውን ኣብኡ እውን ኣሎ ማለት እዩ። ብሽወደን እያ ፅሒፋታ። ኣይ ሆፕ ብእንግሊሽ ወይ ብትግርኛ ክትርጎም ከዓ ክንሪኦ ኢና ማለት እዩ። ስለዚ ብዛዕባ ደቁ ብጣዕሚ ፅቡቅ እዮም ዘለዉ። ጥራሕ ኣቦኦም ስኢኖም እምበር። እንታይ ኢልክያ እታ ርእስታ ዮርዳ ሓፍተይ? እታ ርእስታ እንታይ ኢልክያ ናይታ መፅሓፍ? ህይወተይ ብዘይ ኣቦይ ትብል። ህይወተይ ብዘይ ኣቦይ። ኦኬ። ከምኣ ትብል መፅሓፍ ሓቲማ ኣላ፣ ተዘርጊሓ ኣላ ማለት እዩ። ኣብ ዕዳጋ ኣብ ኩሉ ላብሬሪታት እውን ተዘርጊሓ ኣላ ማለት እዩ። ስለዚ እቶም ደቁ ዕድል ዝገበሩ ኣብዚኣ ስለ ዝፀንሑ እምበር ኣብ ኤርትራ ነይሮም ተትኾኑስ ከምተን ካልኦት ኣንስቲ ዕሱራት ዕጮም ወረዶም ነይሩ ማለት እዩ። ስለዚ ፅቡቅ ኣለዉ ደቁ፣ ብጣዕሚ ፅቡቅ ከይዶም። Thank you። ኦኬ፣ ሕራይ ሓድነትና ኣለኺ ዲኺ ዋላ ኣለኹ። ኦኬ፣ ባቤነ እንድሕር ኣለኻ ኮይንካ ፍሪ ቢትወደድ ድሕሪኡ ካ ቀጥታ ምስ ወደአ ሕዝዋ ኢኹም ክልቲኹም ናባኹም መድረኽ። ድሕሪኦም ሰባት ኣለውና ድዮም ሓድነትና? ደምደምታ ክንገብረሉ ምእንቲ። ኣለኹ ዶ ማይክ ዮርዳኖስ ኣለኹ ዶ? እወ። ኣለኹ ሓደ ሓደ ግዜ። ኦኬ፣ መጀመርያ እዚ ጉዳይ ኣጋጢሙኩም ዘሎ ማለት ፋሚሊ፣ ህዝቢ ኤርትራ ብምሉኡ ምሳኹም ዘሎ፣ ኣብ ሓቅን ኣብ ፍትሕን ብፍላይ ኣብዚ ሕጂ እዋን ማለት እዩ እቲ ሓቅነት